ቅዱስ መንፈስ ቅዱስ ውህበታት ናይ መንፈስ ቅዱስ መንነት እዚ ኩሉ ንትከፈሉ ትምህርቲ ስለ ዝሃበና ክሳሕጂ ኣብቲ ቤዝ ቀንዲ ንመንፈስ ቅዱስ ምፍላጥ ንዕኡ ምስኡ ሕብረት ምእንቲ ከልወና ክንከዶ ዝግብአና መገዲና ንርኢ ዘለና ንዕኡ ምፍላጥ ንዕኡ ትፈልጦ ኢኹም ክብለና ከሎ ሕጂ ቢዮንድ ካብ ናይ ኣእምሮ ፍልጠት ንላዕሊ ናይ ኤክስፒሪየንሻል ኖሌጅ ዝብልዎ ኣለዉ ቴዎሬቲካል ኖሌጅ ኣሎ ኤክስፐሪመንታል ኖሌጅ ኣሎ ኤክስፒሪየንሻል ኖሌጅ ኣሎ ብግብሪ ብሕብረት ምስኡ ብምምልላስ ትፈልጦ ማለት ብቀረባ መሳኻ ባህርያቱ መንነቱ ተረዲእና ንነብረሉ ህይወት ማለት እዩ እግዚአብሔር ይመስገን ስለዚህ ንስኻትኩም ግና ትፈልጦ ኢኹም ምሳኹም ስለ ዘሎ ትፈልጦ ኢኹም ንዓኻትኩም ርሑቕ ኣይኮነን እግዚአብሔር መንፈስ ቀረባኹም እዩ ስለዚህ ትፈልጦ ኢኹም እዩ ዝብለና ዘሎ ቃል ኣምላኽ ነቲ ትፈልጦ ኣምላኽ ንዕኡ ብምሉእ ልብኹም ሰዓብዎ ተሓጒስኩም ሰዓብዎ ምስኡ ሕብረት ብምግባር ሰዓብዎ ናብዚ ሕብረት እዩ ዝፅውዓና ዘሎ እግዚአብሔር ይመስገን እዚ እግዚአብሔር ክነመስግነሉ ዝግባአና ዓብይ ነጥቢ እዩ እዚ ዓለም ዘይትፈልጦ መንፈስ ንዓና ግን ተገሊጹልና ኣሎ ካልኦት ክፈልጦ ዘይክእልዎ ንዓና ግን ክንፈልጦ ዕድል ተዋሂቡና ምሕረት በዚሑልና እዚ ጸጋ ዘብዝሓልና ኣምላኽ ክብሪ ንዑ ይኹን ነው እግዚአብሔር ይመስገን ስለዚህ እቲ ዝተቐበልናዮ ምሕረት ቀሊል ከም ዘይኮነ ተረዲዩና we have to use this opportunity as you ዓብይ ዕድል ዓብይ ውህበት እዩ ተዋሂቡና ዘሎ ብናትና ዓቕሚ ብናትና ክእለት ብናትና መንነት ከይኮነስ ብጸግኡ ብነፃ ስለ ዝግባአና ከይኮነስ ንሱ ለዋህ ኣምላኽ ምሕረተኛ ኣምላኽ ስለ ዝኾነ ኳሊፋይ ነጥብታት ስለ ዘማላእና ኣይኮነን እዚ ጌርኩም ተባሂልና ኣይኮነን በቃ ብእምነት ንዝርከብ ብጎይታ ኢየሱስ ክርስቶስ ንዝርከብ ናይ ምድሓን መገዲ ብእምነት ኣሜን ኢልና ስለ ዝተቐበልና እዚ ጸጋ እዚ ዕድል እዚ ምሕረት ተዋሂቡና ኣሎ ስለዚህ ንኣምላኽ ነመስግኖ ክብሪ ኩሉ ንእግዚአብሔር ይኹን እዚ ዕድል ዝሃበና እግዚአብሔር ክብሪ ንዑ ይኹን ነው ካብቲ ኣብ ዝሓለፈ ብዛዕባ ናይ መንፈስ ቅዱስ መንነት ኣብ መጽሓፍ ቅዱስ ዘሎ ባህርያቱ ዝምልከት ኢና ርኢና ነርና ኣብ ብሉይ ኪዳን ዘሎ ርኢና ኣለና ኣብ ሓድሽ ኪዳን ዘሎ ድማ እዚ ናይ መንፈስ ቅዱስ ዘመን ከም ዝኾነ ብዛዕባ እዚ ርኢና ኢና ሕጂ two parts ክህልዎ እዩ ሓደ ኣብ ናይ ኢየሱስ ክርስቶስ ተን ወንጌላት ድሕሪ ድማ ኣብ ግብር ሐዋርያት ኣብ ቤተ ክርስቲያን ዘሎ ሙቭመንት ማለት እዩ I think ኣብ ማእከል ኣብዚ ኢና ደው ኢልና ምስ ናይ ኢየሱስ ክርስቶስ ምስ ኢየሱስ ነበሮ ኣገልግሎትን መንነትን ማለት ከም መበገሲ ነዛ ክፍሊ እዚኣ ክነንብባ ኢና ኣብ ኢሳያስ 32 14-18 ዘሎ እቲ ክፍሊ ኣሶራውያን ከመይ ገይሮም ንእስራኤል ከጥፍኡ ከም ዝመፁ ኣምላኽ ድማ ከመይ ገይሩ ብምሕረት ከም ዝተበጀዎም ከመይ ከም ዝረድኦም ዘርእየና ክፍሊ እዩ እንታይ ይብል ኣዳራሽ ክሕደግ እዩ እታ ሰብኣት ኣላው ዘይብሉ ከተማ ክትጽልሙ እያ ዕርድን ግንብን ከዓ ንሓዋሩ በዓትታትን ሓጎስ ኣዱግ ከደንን መጓሰይ መጋርያታትን ክኸውን እሞ መንፈስ ካብ ላዕሊ ክሳዕ ዝከዓውና ከምዚ ክኸውን እዩ ሽዑ እቲ ምድረ በዳ ከም ፈራይ ሽዕበት ክኸውን እቲ ፈራይ ሽዕበት ድማ ከም ዱር ክቆፀር እዩ ሽዑ ቅንዕና ምድረ በዳ ክሰፍር ጽድቂውን ኣብ ፈራይ ሽዕበት ክነብር እዩ ድሕሪ ጽድቅስ ግብሪ ጽድቅስ ሰላም ፍረ ጽድቂውን ህድኣትን ደሓንን ንዘለኣለም ክኸውን እዩ ህዝበይ ኣብ ማሕደር ሰላምን ኣብ ኣባይቲ ደሓንን ኣብ ህዱእ ቦታታት ዕረፍትን ክነብር ይብለና እግዚአብሔር ይመስገን ክብረና ኣምላኽ ይኹን ናይ እግዚአብሔር መንፈስ ክመጽእ ከሎ ናይ እግዚአብሔር ክብሪ ክመጽእ ከሎ
መንፈስ ካብ ላዕሊ ክሳዕ ዝከዓወና ከምዚ ክኸውን ኢሉ መንፈስ ኣምላኽ ክሳዕ ዝመጽእ እቲ ናይ ምድረ በዳ ህይወት ከመይ ገይሩ ጸላኢ ከም ድሌቱ ዝኣተወ ቦታ ከም ዝኾነ ኣሶርያውያን ከመይ ንእስራኤል ከም ዘጨንቖም እቲ መልእኽቲ ዘሎ ኣምላኽ ድማ ከመይ ገይሩ ከም ዝክሕሶም ብመንፈስ ይዛረብ ዘሎ ናይዚ ምልኣት ምስ ህዝቢ እስራኤል ክንተሓዝቦ ከለና ኣብቲ ናይ መንፈስ ቅዱስ ምውራድ ከምኡ ድማ ኣብቲ ናይ ኢየሱስ ክርስቶስ ዳግም ምምጻእ ፉል ሙሉእ ከመይ ገይሩ እግዚአብሔር ከም ዝክሕሶም ብምልኣት ዝመጽእ ክፍጸም ዝግብኦ ትንቢት እዩ ምክንያቱ ክሳዕ ሕጂ ብህድኣትን ብድሓንን ኣይኮነን ዝነብሩ ዘሎ ከም ህዝቢ ክንርኢ ከለና ማለት ንህዝቢ እስራኤል እቲ መንፈሳዊ መልእኽቲ ንኣናን ንኩሉ ዘመን ዘሎ ብመንፈስ ቅዱስ ንዝመጽእ ኩለንተናዊ ሪፎርሜሽን መንፈስ ቅዱስ ክመጽእ ከሎ እንታይ ዓይነት ነቲ ምድረ በዳ ከም ጫካ ከም ደኒ ብዙሕ ፍረ ከም ዝህብ ኣዝዩ ፈራይ ቦታ ከም ዝኾነ በቃ ብብዝሒ ፍሪኡሲ ቦታ ትስእነሉ መሕለፍ መገዲ ትስእነሉ ኩነታት መንፈስ ኣምላኽ ክመጽእ ከሎ ከምዚኡ ክገብር ኣፍሬት ክትኮኑ ኢኹም እዩ ዝብለና ዘሎ እቲ ምድረ በዳ ዝኾነ ነገራት ክልወጥ እዩ እቲ ባዶ ቦታታት ክመልእ እዩ እቲ ቅንዕና ጽድቂ ሰላም ዘይብሉ ቦታ በዚ ብጽድቂ ክመልእ እዩ ብቅንዕና ኣብ ምድረ በዳ ክሰፍር ይብለና እቲ ባዶ ቦታ ኩሉ ቦታታት እንታይ ዓይነት ዝርግሐ ከም ዝህሉ እዩ ዝነግረና ዘሎ ጽድቂ እውን ኣብ ፈራይ ሽዕበት ክነብር ይብለና ጽድቂ ከመይ ገይሩ ከም ዝገዝእ ኣብ ምድሪ ነዚ ዝገብረሉ መገዲ ግን መንፈስ ካብ ላዕሊ ክሳዕ ዝከዓወና ክፈስስ ብምልኣት ኣምላኽ ካብ ላዕሊ ክሳዕ ዘፍስሶ እዚኣ ኦሪጅን ጽቡቕ ጌርኩም ሓዝዋ መንፈስ ካብ ምድሪ ክሳዕ ዝፍልፍል ኣይኮነን ካብ ሰብ ኣይኮነን ዝመጽእ ካብ ጎኒ ኣይኮነን ክመጽእ ካብ ኣምላኽ ካብ ባዕሉ ብምልኣት ክመጽእ ከሎ ሽዑ ሙሉእ ዝኾነ ሪከቨሪ ክኸውን እዩ ዝብለና ዘሎ እቲ ባዶ ቦታታት ክመልእ እዩ ምድረ በዳታት ፈራይ ቦታ ክኸውን እዩ ጓሶት ክርከብሉ መጓሰይ ቦታታት ክርከብ እዩ በቃ ፍረ ጽድቂ ክህሉ ህድኣት ክህሉ ድሓን ንዘለኣለም ክኸውን ይብለና እግዚአብሔር ይመስገን መንፈስ ቅዱስ ክመጽእ ከሎ እዚ ዓይነት በረኸት እዚ ዓይነት ምልኣት ህይወትና ዝኸውን እግዚአብሔር ይመስገን በዚ እዋኑን ንሪኦ ኣለና እዚ ዓለም ኣብ ምንታይ ዓይነት ጭንቀትን ኣብ ምንታይ ዓይነት ከቢድ ኩነታት ውሽጢ ከም ዘላ ንሪኦ ኣለና መንፈስ ክሳዕ ዝፈስስ ናይ እግዚአብሔር ክብሪ ብምልኣት ክሳዕ ዝረኣይ ኩሉ ሻዕ ህድኣት ዘይብሉ ጭንቀት ዝተመልኦ ህይወት እዩ ዝኸውን ናይ መንፈስ ቅዱስ ምምጻእ ነገራት ይልውጥ እዩ እዚኣ ሲሪየስ ጽቡቕ ጌርኩም ሓዝዋ ምስ ሕጂ ዘሎ ምትለላት ክነቅሓሉ ዝግብኣና ሪቫይቫል ኢልና ናይ መንፈስ ቅዱስ ምጽኣትን ናይ መንፈስ ቅዱስን ምውራድን ምልኣትን ኢልና መሊስካ ናብ ዝነቐጸ ህይወት ኣይትምለስን ኢኻ ፍረ ናብ ዘይብሉ ህይወት ኣይትምለስን ኢኻ ሕጂ እውን ቅንዕናን ፍትሕን ዘይብሉ ነገራት ኣይትኣቱን ኢኻ መንፈስ ቅዱስ ኣብ ዘለዎ ኣብ ህድኣት ዘለዎ ህይወት እዩ ዘእትወና ናይ ሰላም መንፈስ እዩ ሰላም የምጽእ እዩ ሪከቨሪ የምጽእ እዩ ነቲ ከሰርካዮ ነገራት ኩሉ ናብ ምልኣት ዘምጽእ መንፈስ እዩ መሊስና ብሽም ናይ መንፈስ ቅዱስ ሪቫይቫል ብሽም ክሳይ ኣኦያትን ድምፅን ኣብዚሕና ህውከት ከይንፈጥር ክንጥንቀቕ ይግባአና እዚ ከምዚ ቮሊዩም ስለዝበዝሐ ድምፂ ስለዝበዝሐ ሙዚቃታት ስለዝበዝሐ ሪቫይቫል ሚስ አንደርስቱድ ክንገብሮ ይብልና ናይ እግዚአብሔር መንፈስ ብምልኣት ክመጽእ ከሎ ክከዓው ከሎ እቲ ምክዓው ትሪኦ ምፍሳስ ጥራይ ኣይኮነን ምክዓው ማለት ሙሉእ ንሙሉእ ክትግምጥሎ ከለኻ ማለት እዩ በቃ ብምልኣት ክተፍስሶ ከለኻ ነቲ ማይሲ ነታ ብኬሪ ብምልኣት ኣጂ ኣብዚ ኤሌክትሮኒክስ ከየበላሹ እምበር ምግምጣል ማለት ሙሉእ ምፍሳስ ማለት ጥብጥብ ክብል ከሎ እቲ ምክዓው ክብሎ ከሎ ግን ብምልኣት መሊእካ ትግምጥሎ ማለት ኩሉ ይፈስስ እዚ ናይ መንፈስ ቅዱስ ምምጻእ ከምዚዩ ዝገብር እዩ ዝብለና ዘሎ እግዚአብሔር ይመስገን ከምዚ ይምጻእ ኣብ ህይወትኩም ኣብ ቤትኩም
ኣብ ወለዶና እዚ ናይ እግዚአብሔር መንፈስ ብምልአት ናይ ዝፈሰሉ ግዜ ኣብ ህዝብና ኣብዚ ተጨኒቑ ዘሎ ህዝቢ ኣብቲ ጽምኢ ኣብ ዘለዎ ነፍሲ እዚ ናይ እግዚአብሔር ክብሪ ዝመጸሉ ዝፈሰሉ ግዜ ይኹን ኣገልግሎትና በዚ ምልአት ይኹን እግዚአብሔር ይመስገን ካብዚ ናይ መንፈስ ቅዱስ ምልአት ተላዕለ እቲ ዝነቐጸ ቦታታት ዝልምልመሉ ፍረ ዝርከበሉ ናይ ዕረፍቲ ቦታ ክኸውን ቤትኩም ህይወትኩም ኩሉ እቲ ኩሉ ኮኔክሽናትካ እና ኩሉ ናይ ጽድቂ ናይ ቅድስና ናይ ቅንዕና ብፍርሃት ኣምላኽ ንእግዚአብሔር ዘኽብር ፍረ ዘለዎ ህይወት እግዚአብሔር ይመስገን ምስ መንፈስ ቅዱስ ናይ መንፈስ ቅዱስ ምምጻእ ኣብ ህይወትና ኣፍረይቲ ዝገብረና ፍሩትፉል ይገብር ኢፌክቲቭ ዝገብር ነቲ ምድሪ ከይተረፈ እኳ እዩ ከለምልሞ ዝብለና ዘሎ በቃ ከም ፈራይ ሽዕበት ክኸውን እዩ ዘለና ኣዝዩ ኣፍራይ ቦታ ክኸውን እዩ ልሙዕ ቦታ በቃ ዘየፍሪ ክስታይ ብራንች ኣይክህልዎን እዩ ነብስ ወከፍ ክስታይ ፍረ ክህልዎ እቲ ዝርግሐ ድማ ኣብ ኩሉ ቦታ ኣብቲ ምድረ በዳ ከይተረፈ ምድረ በዳ ብባህሪኡ ክወስድ እምበር ክህብ ኣይደልን እዩ እዚ መንፈስ ኣምላኽ ዝፈሰሶ ምድረ በዳ ግን ኣፍርዩ ብምልአት ከብቆል ንካል ሰብ ድማ ፍረ ክህብ እዩ ዝብለና ዘሎ እግዚአብሔር ይመስገን መንፈስ ኣምላኽ ኣብ ወለዶና ዝፈሰሉ ግዜ ይኹን እቲ ዝነቐጸ ህይወት እቲ ጸላኢ ከም ድሌቱ ዝኣትዎ ዘሎ ቦታታት ኩሉ ሰላም ዘይብሉ ቦታታት ኩሉ ዝተሃወኸ ህይወት ዝተረበሸ ህይወት ንወለዶና ኢንፌክቲቭ ዝገብሮ ከልምሶ ዝመጽእ ኣተሓሳስብኡ ፓራላይዝ ዝገብር ዘሎ መገድታቱ ኩሉ ዘደኽም ዘሎ ብመንፈስ ቅዱስ ምምጻእ ከም ብሓድሽ ናብ ፍረ ዝኣትወሉ ግዜ ይኹን እግዚአብሔር ይመስገን ኣእምሮ ኣፍራይ ኣእምሮ ክኸውን ኩሉ ኣተሓሳስባ ኣፍራይ ኣተሓሳስባ ክኸውን ኣብ ትምህርቲ ኣትዩ ፍረ ከርከብ ኣብ ስርሑ ኣብ ሓዳሩ ኣብ ኩሉ ዘውፅኦ መደባት ናይ እግዚአብሔር መንፈስ ክመጽእ ከሎ ዘይትንከፍ ኮኔክሽናት ዘይፈሰሉ ቦታ ኣይክህልዎን እዩ ክከዓው እዩ ዝብለና ዘሎ ዘይትንከፍ ዘይትርክስ ቦታ ኣይክህልዎን እዩ እግዚአብሔር ይመስገን እዚ ዘመንና ከምኡ ይግበሮ መንፈስ ኣምላኽ እዚ ኣገልግሎትና ከምኡ ይግበሮ ኣብዚ ጆሹዋ ጀነሬሽን ኣብ ኩሉ ነዚ ወለዶ እዚ ንኣምላኽ ፀሚኡ ዘሎ ጀነሬሽን ኩሉ ነዚ ዝረኽበሉ ግዜ ይኹን ክብሪ ንኣምላኽ ይኹን እዚ ናይ ሓድሽ ኪዳን ሲዝን ድማ ናይ ከምዚ ዘመን እዩ ናይ ብመንፈስ ቅዱስ ኾነ ብመንፈስ ቅዱስ ክብሪ ዝኾነ ኣገልግሎትን ህይወትን ዝመጸሉ ግዜ ኢየሱስ እዩ ነዚ መገዲ ዝኸፍት ዘሎ ኢየሱስ እዩ ነቲ ቅዱስ መንፈሱ ኣብ ልዕልና ዘፍስስ ዘሎ ስለዚ ምስ ኢየሱስ ኣብቲ ኦፍ ኮርስ ኣብቲ ስላሴ ውሽጢ ዘሎ ርኢና ነና ምስ ኢየሱስ ክሎዝሊ ኣብቲ ኣምላኽ ሰብ ኮይኑ ክመጽእ ከሎ ኢየሱስ ክርስቶስ ክመጽእ ከሎ መንፈስ ቅዱስ ከመይ ገይሩ ብብዙሕ ዓብይ ዘደንቕ መገዲ ከመይ ገይሩ ከም ዝሰርሐ ነዚ ክርኢና እግዚአብሔር ይመስገን ክብርና ኣምላኽና ይኹን እዚ ኣምላኽና ብኩሉ መገዲ ኣፍረይቲ ክንከውን ንኩሉ ህይወትና ኢፌክቲቭ ክኸውን ብኩሉ መገዲ ዕውታት ክንከውን ብመንፈሱ ብጎይታ ብኢየሱስ ክርስቶስ ናይ መስቀሉ ስራሕ ኣሜን ኢልና ኣብቲ ሕብረት ብምእታውና እዚ ኩሉ ሪከቨር ክንገብር ይገብረና እግዚአብሔር ይመስገን ኦኬ I don't know what happened. Okay. Okay. መጀመርታ ዝረአናዮ ኣብ ምጽአት ኢየሱስ ክርስቶስ ቅድሚ ምምጽኡ ብነቢያት ኣቢሉ መንፈስ ኣምላኽ ኣቐዲሙ ይዛረብ ነይሩ እቲ ብዛዕባ ንዓኻትኩም ተመደበ ጸጋ እተነበዩ ነቢያት እዚ ብመንፈስ ቅዱስ ብዛዕባ ናይ ኢየሱስ ክርስቶስ ስቃይ ከም ዝተዛረቡ ከም ዝተነበዩ እቲ ኣብ ብድሕሪ ነቢያት ኮይኑ ዝንበይ ዝነበረ ናይ እግዚአብሔር መንፈስ እዩ ዝብለና ዘሎ
ኢየሱስ ክርስቶስ ምጽአት መገዲ ጸርግ ነይሩ ብነቢያት አቢሉ ይእወጅ ነይሩ መገዲ ክኸፈት ልብ ሰብ ክዳለው ልቢ ነቢያት እናተሳስአ ይሰርሕ እዩ ነይሩ ይዝብለና ዘሎ ስለዚ እቲ ናይ ብሉይ ኪዳን ትንቢት መልእኽቲ ድሕሪ ነፍስ ወከፍ ምልክታት ድሕሪ ነፍስ ወከፍ አክሽንስ መንፈስ ቅዱስ ብድሕሪ ነቢያት ኮይኑ ብዛዕባ ምጽአት ኢየሱስ አጸቢኦ ይነግረና ከም ዝነበረ ዝሓለፈ ርኢና ኢና ኣብ ናይ ዮሐንስ መጥምቅ አገልግሎቱን ርኢና ኢና ብመንፈስ ቅዱስ ኃይሊ ተአምራዊ ብዝኾነ መገዲ ከመይ ገይሩ ነዚ ሰብ ከም ዘተስኦ አምላኽ ክጥቀመሉ ከሎ ኢና ንርኢ እዚ ገና ኣብ ማህፀን ከሎ ብመንፈስ ዝተመልአ ሰብ ገና ኣብ ከርሲ ኣዲኡ ከሎ መንፈስ ቅዱስ ዝተመልኦ ሰብ እዩ እግዚአብሔር ይመስገን ገና ህፃን ገና ቋንቋ ኣብ ዘይከኣለሉ እዋን ሜቢ ብልሳን ተዛሪቡ ከውን ኣብቲ ማህፀን ውሽጢ እቲ ኦዲዮ ይብልናን ሪከርድ ይብልናን ኤቪደንስ ግን መንፈስ ተመልኡ ይብለና ዘሊሉ ይብለና ናይ እግዚአብሔር መንፈስ ከም ዝተመልኦ ኣብ ከርሲ ኣዲኡ ከሎ መንፈስ ቅዱስ ክመልኦ እዩ እግዚአብሔር ይመስገን I want this major point ክነግረኩም ምዚ ሕጂ ብብዙሕ መገዲ ንሪኦ ዘለና probably ካልእ ግዜ ጽቡቕ ጌርና ክንትንከፍ ኢና እዚ abortion ዝበሃል ንብዙሕ ህፃናት ዘጥፍእ ዘሎ ሚስካሬጅ ዝገብር ዘሎ ረኣዩ እግዚአብሔር ኣብ ማህፀን ከለኻ ፈለጥኩኻ ዝብል ኣምላኽ ኣብ ማህፀን ኣደ ኮይኑ ንብዙሓት ነቢያት እግዚአብሔር የተስኢ ይቀብእ ኣብ ማህፀን ኣዲኦም ኮይኖም ገና ከይተወለዱ ከለው እግዚአብሔር አጀንዳ ናይ እግዚአብሔር ፕላን ኣሎ እዚ ናይ ጸላኢ አጀንዳ ድማ ካብ ቀደም ትዝክሩ ዲሆም ሙሴ ኣብ ዝተወለደሉ ዘመን ፈርዖን ከመይ ገይሩ ህፃናት ከም ዘጽነተ ኢየሱስ ኣብ ዝተወለደሉ ግዜ ከመይ ገይሩ ሄሮድስ ህፃናት ዝበሃል ከጽንት ከም ዝተስአ every generation ከምዚ ክገብር ብዙሕ እዩ ዝፍትን ነይሩ እግዚአብሔር ግን እናሸፈነ መደቡ ዝገብር አምላኽ እዩ ሕጂና እግዚአብሔር መደብ ክፍጸም ይግባኦ እዩ አሜን ስለዚ እዚ በአናሲ እዚ ዓይነት ናይ ጸልማት አሰራርሓ ናይ መናፍስቲ ምኽሪ ኩሉ ክፈርስ ኣለዎ አሜን እግዚአብሔር ይመስገን እዚ ሚስካሬጅ ዝገብር ዘሎ ንብዙሓት ዓበይቲ ናይ እግዚአብሔር ገና ዘይተወለዱ ንዓቢ ክብሪ ክመፁ ዝግብኦም ነዚኣቶም ከጽንት ዝተስእ ዘሎ መንፈስ strongly ክንቃወም ክንጽልዮ ይግባአልና ክንጽልየሉ ይግባአልና ኣብ ኣተሓሳስባናውን ኖርማል ኮይኑ ክርዳእና ክንቅበሎ ይብልና ነዚ ዓይነት ሜንታሊቲ ክህልወና ይብልና ብዙሕ ይስበኽ ስለ ዘሎ ከምዚ ብሉፅ መገዲ ተገይሩ ይንገር ስለ ዘሎ ነቲ ጌጋሲ ብጌጋ ንኣርሞ ዝብል ኣተሓሳስባ ስለ ዝኾነ ኣዚና ክዕረይ ለውጢ ክመጽእ ይግባኦ ሚንስታት ክግበር ይከኣል ብዙሕ መገዲ ኣሎ ደና ድማ most probably በዚ ሰዓት እዚ ብኸምኡ ናይ ሚስካሬጅ abortion ዲዩ ዘይግባእ መገዲ ኣምላኽ ዘይከብረሉ ነገራት ዝገበርኩም ብንስሓ ልብኹም ክትዕሩ ይግባአኩም እዩ ብንስሓ ምስ ኣምላኽ ሕብረት ክትገብሩ እግዚአብሔር ናይ ምሕረት ኣምላኽ እዩ ኦልተርኔቲቭ ከም ዘይብልና ኣማራጺና ጥፍኣት ክኸውን አንጻር መደብ ኣምላኽ ክኸውን ኣይግባኦን እዩ when there is a repentance ምሕረት ድሕሪ ንስሓ ኣሎ ብሓቂ ብምሉእ ልቡ ንዝምለስ እግዚአብሔር መገዲ ይከፍተሉ እዩ ጸቢቡና ጨኒቁና ናብቲ ካልእ መገዲ ንጸላኢ ዝገደደ መገዲ ዝኸፍት ነገራት ክንገብር ዘይወፅእ ካብ ሕለና ዘይጠፍእ ስታያት ውሽጢ ከይንኣቱ እዚ ኣቀዲምና ክስታይ ንገብር ከነዕርዮ ይግባአና look for counseling ኣማኸርቲ ዝምዕድኹም ሰባት ናይ ልብኹም ትነግሮም ሰባት እቲ ጊልቲነስ ኩሉ ካብ ልቢ ክወፅእ ይግባኦ እዩ እቲ ዝቕፅል ህይወት ድማ ንሓጢኣት እናደገምና መሊስናና ውድቀት ክንከይድ ከይኮነስ ክብሪ ኣምላኽ ክነብር ይግባአና እግዚአብሔር ይመስገን በዚ ሰዓቱን ዝተወለደ ዘበለ
ክጻነትን ክጠፍእን ከይኮነስ ብመንፈስ መልአት ከም ዮሐንስ መጥምቕ ዘበሉ መንፈስ መልኦም ወለዶ መስመር ዘትሕዙ ናይ ጽድቂ አገልገልቲ ክትስኡ እግዚአብሔር ህፃናትና ንመናእስያትና እዚ ኩሉ ዝትንክፈሉ ጊዜ ይኹን ናይ እግዚአብሔር መንፈስ ዝወርደሉ ጊዜ ይኹን መንፈስ ቅዱስ ክመጽእ ከሎ መንፈስ ቅዱስ ክወርድ ከሎ ዳይመን አቃጣጫ መገድኻ ይልወጥ እዩ ናበይ ክትከይድ ከም ዝግባእካ ዝመርሕ አምላኽ እዩ ስለዚህ መንፈስ ቅዱስ ንዮሐንስ መገዱ ዓርዩ እንደገና ድማ መገዲ ዘዕሪ ገይሩ ድማ ተስይዎ ልቢ ዝመልስ ሰብ ገይሩ ተስይዎ እግዚአብሔር ይመስገን ክብርን አምላኽ ይኹን ስለዚህ ኣብቲ ፋሚሊ ናይ እግዚአብሔር ክብሪ ነይሩ ክንበዩ ጀሚሮም ፍሉይ ናይ መንፈስ ቅዱስ ምግላጽ ኣብቲ ፋሚሊ ክመጽእ ጀሚሩ ነዊሕ ንእግዚአብሔር ተጸቢዖም እግዚአብሔር ድማ ብክብሪ በጽሕዎም ብዝገርም ጸጋን ክብርን በጽሕዎም እግዚአብሔር ይመስገን ኣብ መጥምቕ ዮሐንስ ጽቡቕ ጌርና ክነጽንዖ ዝግባአና እግዚአብሔር ሰብ እዩ በባህርያቱ አካይዱ ኩሉ ብሉጽ ሆነ አገልግሎት ዘገልገለ ኢየሱስ ከይተረፈ ዝነአዶ ሰብ እዩ ኣብ ሙላድ ኢየሱስ ክንመጽእ ከለና ድማ ማርያም እግዚአብሔር መንፈስ ክሓርያ ከሎ ነዚ ዓቢ መደብ አምላኽ ስጋ ክለብስ ኣብ ማህፀና ክሓድር ብመንፈስ ቅዱስ ኃይሊ ዝተገብረ ፍሉይ ዕዮ ድማ ቃል አምላኽ ይነግረና በቃ ንዮሴፍ ከይተረፈ ብሕልሚ ተራእዩ እዚ ህፃን እዚ ካብ መንፈስ ቅዱስ እዩ ተጠንቀ ኣይትፍራህ ኢሉ ከትብዖ ከሎና ቦትኡ ክመልሶ ከሎ ኢና ንርኢ ስለዚ መንፈስ ቅዱስ ከመይ ገይሩ ንኩሉ ከም ዘወህዶ ኢና ንርኢ ናይ መንፈስ ቅዱስ ስራሕ ነዚ ተኣምር ነዚ እቲ ሓጢአት ዘይብሉ ንጹህ ወደ አምላኽ ነቲ አምላኽ ስጋ ዝለበሰሉ መገዲ ዘወሃደ መንፈስ ቅዱስ እዩ መንፈስ ቅዱስ ኣብ ህይወት ማርያም ኣብ ማህፀን ማርያም እንደገና ነቲ ዝስሕት ዝነበረ ዮሴፉን ብምምላስ ቅድሚ ኢየሱስ መውላዱ ድማ ዮሐንስ ከም ዝተስእ ብምግባር አትሞስፌር ኩሉ ይልወጦ ጀሚሩ መንፈስ ቅዱስ አክቲቭ ክሰርሕ ጀሚሩ ነቲ ዘመንሲ ቅድሚታ እቲ መልአኽ ንዘካርያስ ቅድሚ ምግላጹ እቲ ዘመን ናይ ጸልማት ጊዜ ነይሩ ማዕስዩ አምላኽ ዝዛረበና ዝብሉሉ ጊዜ ነይሩ ከመይ መንፈስ ቅዱስ በጽሐና ዝብሉሉ ጊዜ ነይሩ በቲ ሮማውያን ገዚኦሞም በቲ እቲ ኣብነታዊ ዝኾነ ጽድቂ ዘርእዮም እግዚአብሔር ሰብ ዝሰኣኑሉ ህይወት እዩ ነይሩ እቶም ዘለው አገልገልቲ ዝበሃሉ እቶም ፈሪሳውያን አጨናእቲ ናይ ቴምፕል ግብሪ ከፍሉ እዮም ናይ መቅደስ ግብሪ ናይ ሮማውያን ግብሪ ከፍሉ እዮም ናይ ኢየሩሳሌም ናይቲ ሃገሮም ግብሪ ድኽነት ኣብ ዘጨንቆም እዋን ተስፋ ኣብ ዝሰኣኑሉ እዋን እንተሪኩሞ ኢየሱስ ኣብ ዝኸደዎ ቦታ ኩሉ ሕሙማት ይረኽቡን እዮም ምግቢ ንምርካብ ኢየሱስ ከብልዖምሲ ድድሕሪ ይኸዱ ነይሮም ማዕረ ክንደይ ድኽነት ከም ዝነበረ ኢየሱስ ክሪኦ ከሎ ነቲ ህዝቢ በቃ ደንገጸሎም ይብለና ደንገጸሎም ተበቲኖም ፋሒሎም ጓሳ ዘይብሎም ስለ ዝነበሩ ደንገጸሎም ይብለና ኣብ ገላትያ ክነግረና ከሎ ኣብ ዘመን መልአት ጎይታ ከም ዝተገለጸ ይግረን on the right time ጊዜ ዘይስሕት አምላኽ ይዘለና እግዚአብሔር ይመስገን ልክዕ ናይ ኢየሱስ ክርስቶስ ሙላድ እቲ መድረኽ ፕላትፎርም ኮኔክት ምስኮነ መልአኽቲ ክንቀሳቀሱ ጀሚሩ ድሓር ንዘካርያስ ተገሊጹሉ እንደገና ቢዚ ኮይኖም መልአኽቲ አክቲቭ በቃ ንጓሶት ኪድ ነገር ንዮሴፍ አበራብሮ መለስ ማርያም ንገራ እቲ ሙቭመንት አክቲቭ ክኸውን ጀሚሩ መንፈሳዊ ለውጢ ክመጽእ ጀሚሩ ከወኽቲ ሪኦም ድማ ብርሆ እዞም the wise men ንሳቶም ክንቀሳቀሱ ጀሚሮም ብኩሉ መገዲ ክንቀሳቀስ ጀሚሩ መንፈስ ቅዱስ እቲ ናይ ጸልማት ዘመን ናብ ብርሃን ክቕይሮ ጀሚሩ ወደ አምላኽ እቲ ተበጃዊና ክመጽእ አምላኽ ስጋ ለቢሱ ህይወትና ዝቕይር ሓድሽ ኪዳን ክገብር ብደሙ ሓድሽ ኪዳን ክገብር እቲ አትሞስፌር ኩሉ ቀይርዎ እታ ሲዝን እቲኣ ብናይ መንፈስ ቅዱስ ኃይሊ ተለዊጣ ሲዝን እዩ እቲ ኩነታት ኩሉ ይተለዊጡ በዚ እዋን ድማ ክንሪኦ ከለና ከምዚ ዓይነት ሲዝን ኢና ዘለና ምሽ ተስፋ መቁረጽ ጸልማት መናእስያት መስመር ዝሰሓትሉ
ስደት ምብትታን ተስፋ ዘይብሉ ኢኮኖሚካል ክራይሲስ ኩሉ ዓይነት ነገራት ይዝመጽእ ዘሎ ኣብ ከምዚ እዋን ውሽጢ ዲስባላንስ ኣብ ዘለዎ ግዜ ውሽጢ in times of uncertainty ደም ኢሎም ኣብዚ እዋን እዚ መንፈስ ቅዱስ ክመጽእ ከሎ ንኩሉ ዝልውጥ ናይ እግዚአብሔር መንፈስ ኣባና መጽኢሎ እግዚአብሔር ይመስገን ናይ ሲዝን ለውጢ ክመጽእ ኮይኑ ከምዚ ዓይነት ናይ መንፈስ ቅዱስ መንቀሳቀስ ይደልዩ ለውጢ ይመጽእ ጀነሬሽን ክንቀሳቀስ ይጅምር ድሃይ ኣምላኽ ክስማዕ ይጅምር ነብይ ተሲኡ ክበሃል ተጀሚሩ ሽዑ መገዲ ዘዕሪ ተነስሑ ኢሉ ንህዝብ ልብ ሰባት ዝመለስ እንደገና ድማ እቲ መሲሕ ይመጽእ ኣሎ ዝብል ድምጺ ክስማዕ ጀሚሩ እቲ መሲሕ እቲ ተበጃዊ ክመጽእ ይመጽእ በቲ ብተኣምራት ኤልሳ ትበሃል ኤልሳ ኤልዛቤት ትበሃል በቲ ብተኣምራት ጠነሳላ ኣብዚ ድማ ሓንቲ ድንግል ምንም ዘይትፈልጥ ብመንፈስ ቅዱስ ኃይሊ መልአኽ ርኤ ክትብል ጀሚራ ዝገርም ናይ መንፈስ ቅዱስ እቶም ጓሶት ጎዮም ይመጹ እንታይ ኮንኩም መጽኢኹም ኣባጊዕ ኣበጌትኩም መልአኽቲ እንዲዮም ክዝምሩ ርኢናዮም መሲሕ መጽኡ ኣጋይሽ ኣብ ከተማ ክረኣዩ ጀሚሮም ንጉስ ተወሊዱሉ ኣብዚ ዓዲ ኢሎም ክደልይዎ መጽኦም እቲ ሄሮድስ እቲ ንጉስ ክርበሽ ጀሚሩ እንታይ ዝኸውን ዘሎ ጸዊዑ እቶም ካህናት ኩሎም እንታይ እዚ ትንቢት ገለሎ ድዩ ኣብ ቃልኩም ውሽጢ ክብሎም ምንቅስቃሳት spiritual change ክመጽእ ጀሚሩ መንፈሳዊ ዓለም ለውጢ ክመጽእ ጀሚሩ መንፈስ ቅዱስ ክንቀሳቀስ ከሎ ከምዚ ዓይነት ለውጢ ዝመጽእ እቲ ኣብ እግዚአብሔር ኣባና ንዝመደቦ ዕላማ ምእንቲ ክገብር ናይ እግዚአብሔር መንፈስ ሲዝን ይንቀሳቀስ ለውጢ ይገብር ናይ ከባቢ ለውጢ ናይ ተሓሳስባ ለውጢ ነቲ ልሙድ ነገራት ክልውጥ ይጅምር መንፈሳዊ ምንቅስቃሳት ክሰርሕ ይጅምር እዚ ከምዚ ክኸውን ኣለዎ ኣብ ወለዶና እግዚአብሔር ይመስገን እዚ ሲዝን ከም ዓይነት ለውጢ እቲ ኣብ ጸልማት ዘሎ ህዝቢ ብርሃን ዝርኤሉ ጊዜ እንደገና ተስፋ እንደገና ብስራት ዝስማዓሉ ጊዜ ፍርሂ ከይኮነስ እንደገና ህድኣት ዝመጸሉ ጊዜ መንፈስ ቅዱስ ንኩሉ ዘወሃደሉ ጊዜ ሓድሽ ዝኾነ ናይ መንፈስ ቅዱስ አሰራርሓ ዝስማዓሉ ጊዜ እግዚአብሔር ይመስገን ክብርን ኣምላኽን ኢየሱስ ኣብ ዝተወለደሉ እዋን ከምዚ ዓይነት ናይ ሲዝን ለውጢ ነይሩ ኩሉ ክቅየር ጀሚሩ ድሓር እቲ መሲሕ ዓብዩ ወዲ 30 ኮይኑ ኦፍ ኮርስ ኣብቲ ሓንቲ ስቴጅ ኣላ ኣብዚ ኣብቲ ክዓቢ ከሎ እንታይ ብለና ኢየሱስን ብቁመት ብጥበብ ብሞገስ ኣብ ቅድሚ ኣምላኽን ሰብን ብሞገስ እናወሰኸ ከይዱ ዝብለና እታ ጥበብ እታ ሞገስ ናይ መንፈስ ቅዱስ ስራሕ እዩ ኣብ ኢየሱስ ዝነበሮም ኣብ ዕቤት እውን ኣክቲቭ ዝኾነ ናይ መንፈስ ቅዱስ ስራሕ ነይሩ ማለት እዩ ኣብ ነፍስ ወከፍ ዲቨሎፕመንታል ስቴጅ ናይ ካብ ህፃንነቱ ጀሚሩ እቲ ናይ መንፈስ ኣምላኽ ጥበብ ነይሩ ዋላ እቲ መቕደስ ክወስድዎ ከለውሲ ነቲ ቃል ዝምልሶ ዝነበረ ጥበብ ብጣዕሚ ተገሪሞም ስድርኡ ክሳዕ ዝርስእ ኣብኡ ክሓትዎ ጀሚሮም ክምልሰሎም ጀሚሩ ይሓቶም ኣስዩ ተደኒቆም ተመሲፆም ይሰምዑ ነይሮም ሓደ ንእሽተይ ወዲ 12 ቆልዓሲ ክገልጸሎም ጀሚሩ ክትንትነሎም ጀሚሩ ኣይፈለጦን ንሱ ወዲ ኣምላኽ ጎይታ ስጋ ለቢሱ ከም ዝመጸ ኣብቲ ውሽጢ ጥበብ ብዝገርም መገዲ ካብ ህፃንነቱ ጀሚሩ ይወጽእ ነይሩ ነቲ ናይቲ መቕደስ ቤት ኣቦይ ኢሉ ዝኣወጆ ኣብ ቤት ኣቦይ ክህልዋ ይግባኣንን እዩ ክብሎም ከሎ እቲ ስፒሪቹዋል ለውጢ ከም ዝመጸ ገና ወዲ 12 ከሎ ንሳቶም ኣብፂሖም ዝመልሱ እዮም መሲልዎም ንሱ ግና ንዘለዓለም ነታ መቕደስ ነቲ ሱር ናይቲ ሃገር መሰረት ናይ ወዲ ሰብ ዘበለ ኩሉ ክልውጥ ዝመጸ ወዲ ኣምላኽ ነይሩ እግዚአብሔር ይመስገን ድሓር ኣብ ከም ስርዓት ሌዋውያን ከም ስርዓት ኣይሁዳውያን ሙሉእ ማቹር ሰባብ ዝበሃለሉ እዋን ወዲ 30 ክገብር ከሎ then ኣብ ኣገልግሎት ክረኣይ መጽኡ ማለት እዩ then እቲ መጀመርታ ዝገበሮ ኣፍልጦ ይህቦ ናይ ዮሐንስ ኣገልግሎት ዮሐንስ ኣገልግሎት እዩ ቀንዲ ሪኮመንድ ዝገብር ዘሎ ኢየሱስ ኣብዚ ክመጽእ ከሎ
ኮኔክሽን ናይ ጸጋ ኮኔክሽን ንርኢ ኣብሲ ምቅብባል ድማ ንርኢ መገዲ ክኸፍት ከሎ ዮሐንስ ንርኢ ኢየሱስ ድማ ነቲ ዝቕጽል ኣገልግሎቱ ናብቲ ፕላትፎርም ዝኣተወሉ መገዲ ክጅምር ከሎ እግዚአብሔር መንፈስ ከም ምስሊ ርግቢ ከም ዝወረደ በርኣያ ስጋ ይብለና ብዝረኣይ ናይ መንፈስ ቅዱስ ምውራድ ኣብ ልዕሊ ኢየሱስ ከም ዝመፀ ዮሐንስ ክሳዕ ዝድንቕ ዝግረም ዝረኣይ ናይ እግዚአብሔር ምግላጽ ድምፂ ክስማዕ ከሎ ኢና ንርኢ ድምፂ ኣቦ ተሰሚዑ ንስኻ ብኣኻ ዝሰመርኩ ፍትው ወደይ ኢኻ ዝብል ድምፂ ካብ ሰማይ መጻ ይብለና ድምፂ ጥራይ ኣይኮነን ናይ መንፈስ ቅዱስ ምውራድ ኣብ ልዕሊ ኢየሱስ ብክብሪ ክግለጽ ከሎ ኢና ንሪኦ then ሕጂ ሚኒስትሪ ክጅመር ማለት እዩ እቲ ኣገልግሎት ብምልኣት ነቲ ዝመጸሉ ተልእኾ ምእንቲ ክፍጽም ምግላጽ ዝኾነሉ ግዜ ኮይኑ ማለት እዩ ድሕሪኡ ናብ ፈተና እቲ ቴምፕቴሽን ዝሓለፈ ርኢና ነርና ብመንፈስ ቅዱስ መሊእዎ ካብ ዮርዳኖስ ብመንፈስ ከዓ ናብ በረኻ ተመርሐ ይብለና መንፈስ ኣምላኽ መንዚዑ ከም ዝወሰዶ ዓይነት እዩ ዝገልጽ ኣብቲ ኦሪጂናል ቃል ኣብዚ ዝጥቀመሉ ናይ መንፈስ ቅዱስ ምድራኽ ምድፋእ እዩ ነይርዎ ብመንፈስ ቅዱስ መሪሕነት ኣብቲ ምድረ በዳ ከም ዝኸደ ኣብኡ ነቲ ዝመፀ ፈተናታት ኩሉ ብቃል ኣምላኽ እዚውን ጽሑፍ እዩ እናበለ ከም ዝሰዓረ ሰይጣን ሙሉእ መልሲ ከም ዝሃቦ ኣብኡ መላእኽቲ የገልግልዎ ከም ዝነበሩ ይነግረና ብመንፈስ ተመሪሑ እዩ ናብ ምድረ በዳ ከይዱ ብመንፈስ ቅዱስ ሓይሊ እዩ ናብቲ ፈተና ኣትዩ ካብቲ ፈተና ድማ ወፂኡ እግዚአብሔር ይመስገን መንፈስ መሊእዎ ናብተን ከተማታት ከም ዝኣተወ ድማ ይነግረና ቀፂሉ እቲ ክፍሊ ልክዕቲ ፈተና ምስ ወድአ ድሕሪቲ 4 መዓልትን ለይትን ሕጂ ነቶም ኣገልገልቱ ነቶም ደቀ መዛሙርቱ ክሓሪ ኣብ ከተማታት ኩሉ እናዞረ ጽቡቕ ክገብር ሕሙማቶም ክሕዊ እሱራት ክፈትሕ ክግለጽ ጀሚሩ እግዚአብሔር ይመስገን ኣብቲ ኣገልግሎት ክኣቱ ከሎ ተራእዩ ዘይፈልጥ ናይ እግዚአብሔር ክብርን ጸጋን ክግለጽ ከሎ ኢና ንርኢ ብዝገርም ናይ እግዚአብሔር ክብሪ ክግለጽ ከሎ ንርኢ ኢየሱስ ድማ ይብለና ኢየሱስ ድማ ኣብ ሉቃስ 4:14 ጀሚሩ ኢየሱስ ድማ ብሓይሊ መንፈስ ናብ ገሊላ ተመለሰ ብሓይሊ መንፈስ እንታይ ኮይኑ ይብለና ናብ ዮርዳኖስ ከይዱ ይብለና ነይሩ ምሽ ሕጂ ድማ ብሓይሊ መንፈስ ካብቲ ፈተና ዘለዎ ቦታ ወፂኡ ሕጂ ናብቲ ኣገልግሎት ክኣቱ ከሎ ኢና ንርኢ መንፈስ ቅዱስ ክመርሕ ከሎ ኣብ ምድረ በዳ ምትራፍ የለን መንፈስ ቅዱስ ክመርሕ ከሎ ኣብ ፈተና ወዲእካ ምትራፍ የለን ስዒርካ ድማ ትምለስ ኢኻ ብስጋ ክትከውን ከላ እታ ምትራፍን ውድቀትን ትህሉ ብመንፈስ ቅዱስ ክኸውን ከሎ ግን ኩሉ ሻዕ ዓወት ኣለዎ ኩሉ ሻዕ ናብ ቦታኻ ትመጽእ ኩሉ ሻዕ እቲ ኣምላኽ ኣብ ዝደልየካ ስፍራ ድማ ትርከብ ኢየሱስ ድማ ብሓይሊ መንፈስ ናብ ገሊላ ተመለሰ ይብለና ወሪኡ ከዓ ኣብቲ ኣብ ጎደቦ ዘሎ ኩሉ ዓድታት ሰምዐ ድሓር ክእውጅ ጀሚሩ እታ ዝሓለፈ እዚኣ ኢና ጸሊና ወዲና ምሽ ንድኻታት ከበስሮም ኢሉ ኢየሱስ ስለዚ ቀብኣኒ መንፈስ እግዚአብሔር ኣብ ልዕለይ እዩ ንምሩኻት ክመልስ ንዕውራት ምርኣይ ንግፉዓት ከዓ ምውፃእ ሓራ ክሰብኽ ሕረይቲ ዓመት እግዚአብሔር ክሰብኽ ለኣኸኒ ኢሉ እግዚአብሔር ይመስገን ሕጂ እውን መንፈስ ክርስቶስ ኣባና ኮይኑ ዝገብሮ ስራሕ እዚ እዩ ኣብዚኣ ትሕት ኢሉ ምስ ወረደ እንታይ ኢልዎ መስለኩም እዚ ኩሉ ሎሚ ኣብ ኣእዛንኩም ተፈጸመ ኢልዎም እግዚአብሔር ይመስገን ክብርና ኣምላኽ ይኹን እስኪ ኩላትና ከምኡ ንበል እዚ ኩሉ ኣብ ኣእዛንኩም ተፈጸመ እግዚአብሔር ይመስገን ክፍጸም ንጽበዮ ትንቢት ከይኮነስ ንሱ ክግለጽ ከሎ ኩሉ ተፈጺሙሎ እግዚአብሔር ይመስገን ኣና እሞ ድሕሪቲ ናይ መስቀሉ ካልአይቲ ተፈጸመ ሰሚዕና ኣለና እዚ ቃል ተፈጸመ ኢሉ ኣዊጁሎ ኣብ መስቀል ድማ ተፈጸመ ኢሉ ኩሉ ወዲእዎ ኣሎ እግዚአብሔር ይመስገን እዚ ዓይነት ጎይታ እዩ ኣምላኽና ድኻታት ዝበጽሕሉ ግዜ ኮይኑ መንፈስ እግዚአብሔር ኣብ ልዕለይ ኢሉ እግዚአብሔር ይመስገን እዚ ክሊር ሚሽን ስቴትመንት ዝትስኣሉ ዘገልግለሉ ምኽንያትን ዕላማን ዝፈልጥ ጎይታ ከም ዝኾነ ናይ እግዚአብሔር መንፈስ ብዘይ ዕላማ ኣብ ልዕለና ይመጽእ ፕሮግራም ንምርሳም ዝመጽእ መንፈስ ኣምላኽ ኣይኮነን
በቃ ፍሉይኒሩ መደብና ገሌልና ንብተነሉ ዕላማ ይኮነን ናይ መንፈስ ቅዱስ መምጻእ ሎሚ ዝነበረ ኢልና አርእስቲ ጥራይ ሒዝና ክንከይድ አይግባአናን ተራሲና ሴዲያ ሴርና ሙዚቃ እዝነና ጸሚሙ መውጻእ ከይኮነስ beyond it change ክህሉ ይግባአዩ ናይ በሐቅ እቲ structural change ክህሉ ይግባአዩ እዚ በመንፈስ ቅዱስ ንዝኾነ ለውጥ ራእዮ እንታይ ይብላል ኢየሱስ መንፈስ አምላኽ ኣብ ልዕለይ ዝመጸሉ ምኽንያት እዚ ይብለና ኣሎ ድኻታት ብስራት ክሰምዑ እዮም መንፈስ አምላኽ ኣብ ልዕለይ ዝመጸሉ ምኽንያት ምሩኻት ክምለሱ እዮም ዕውራት ክርእዩ እዮም ግፉዓት ከዓ ሓራ ክወፁ እዮም ሕሪቲ ዓመት እግዚአብሔር ክስበኽ እዩ ጁብሊ ክኸውን ኢሉ እቲ ባሮት ዝፍትሕሉ ምርኮ ዝምለሰሉ ዕዳ ኩሉ ካንሰል ዝኾነሉ ሲዝን እዚ ዓይነት ሲዝን ክሰብኽ መጽእ ዘለኹ ናይ ምብጃው ጊዜ ናይ ሓርነት ጊዜ መጽእ ዘሎ እዩ ዝብለና ዘሎ እግዚአብሔር ይመስገን መንፈስ አምላኽ ክመጽእ ከሎ ብዕላማ እዩ ታርጌት ኣለዎ ዕላማ ኣለዎ ስራሕ ኣለዎ ዕዮ ኣለዎ ነቲ አምላኽ ዝመደቦን ዝሓሰቦን ክገብር እዩ ዝመጽእ ንሱ ክመጽእ ከሎ ናይ ሰብ ህይወት ይልወጽ ንሱ ክመጽእ ከሎ እቲ ድኻ እቲ spiritual poverty of course even ናይ ህይወት ለውጥ ይውን ከውን ይኽእል እዩ እቲ ኣብ ድኽነት ኣብ ማእሰርቲ በናይ ኣጋንንቲ ድኽነት ተኣሲሮም ዘለዉ ዘበሉ ኩላቶም even economically ክኸውን ይኽእል እዩ we are not saying ኩሉ ድኽነት ስታይ ንምግባር ናይ prosperity ስታይ ከይኮነስ of course ድኽነት ዝመረጽን ዝነብረሉን የለን ዝደልዮ የለን ግን ብድሕሪኡ ብመናፍስቲ እናተደረኸ ንህዝቢ ቀጻሊ ፍረ ኣብ ዘይፍርያሉ ህይወት ኣሲሩን ዘንብር ሲስተም ኩሉ ነዚ ከፍርስ ከም ዝመጽእ ዝነገረና እግዚአብሔር ይመስገን ምሩኻት ክፍትሑ እዮም ሓርነት ክኸውን እዩ ምብጃው ክኸውን እዩ ዝብለና ዘሎ ዕውራት ክርእዮም ይብለና ዕውር ምብራህ ናይ ጎይታ ስራሕ እዩ ዕውር ዘርኢ ዓይንቲ ዝኸፍት አምላኽ እዩ ዘለና እዚ አምላኽና እግዚአብሔር ይመስገን ዓይንቲ ዝኸፍት ናይ ሓርነት አምላኽ ኣለና መንፈስ አምላኽ ክመጽእ ከሎ ኣብ ልዕሊ እዮም ሐዋርያት ምስ መጸ በቃ ቋንቋታት ተዛሪቦም ሎሚ ዝነበረ ፕሮግራም ኢሎም ኣይተበተኑን ኣሽሓት ናብቲ ህዝቢ ክመጽእ ጀሚሩ ዳይሜንሽን ተቐይሩ ፈራሃት ዝነበሩ ተባዓት ኮይኖም ወጽኦም ሰጊኦም ድሕሪ ማዕጾት ሓቢኦም ዝነበሩ publicly ንስኻትኩም ነዚ ወዲ አምላኽ ሰቀልኩም ኢሎም ከውጁ ጀሚሮም ህይወቶም ኣተሓሳስቦም ኣካይዶም ተቐይሩ ኣብ ኣዳዎም ተኣምር ክኸውን ጀሚሩ እዚ እቲ ንድኻታት ከበስር ተቐብአ ዝብል ዘሎ ኢየሱስ ክርስቶስ ኣብ ሐዋርያት ብመንፈስ ቅዱስ ኣቢሉ ነዚ ተልእኽኡ ክቕጽል ጀሚሩ ኣይተቋረጸን እቲ ኣገልግሎት ክቕጽል ጀሚሩ ስለዚ ኢየሱስ ነዚ ተልእኾ ይመጽኡ እዚ ተልእኾ ድማ ኣብ ኢየሱስ ሽዑ ምስ ዓረገ ምስኡ ኣይከደን ብመንፈስ ቅዱስ ኣባና ወሪዱ እዚ ሚሽን ክንፍጽም ክንቀጽል ንሕና ተልእኾና ኢየሱስ ክንቀጽል ትምህርቱ ግብረታቱ ሓይሉ ምእንቲ ክግለጽ ሕጁ መንፈስ አምላኽ ኣባና ኮይኑ ዝሰርሖ ሚሽን ስቴትመንት ኢና ኣብዚ ዝናነብብ ንሪኦ ዘለና እግዚአብሔር ይመስገን ኣብ ግብረ ሐዋርያት 10 ቁጽሪ 38 እዚ ይብለና እንታይ ኢሉ ማለት ኢሉ ብዛዕባ ኢየሱስ በዓል ናዝሬት አምላኽ ብመንፈስ ቅዱስን በኃይልን ከም ዝቐብኦ አምላኽ ምስኡ ስለዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝኣሰሮም ኩሎም ከዓ ከም ዘሐወየ ንስኻትኩም ትፈልጡ ኢኹም ኢሉ እግዚአብሔር ይመስገን ኢየሱስ ብመንፈስ ቅዱስን በኃይልን ተቐቢኡ ኣብ ኩሉ እናዞረ ጽቡቕ ገይሩ ይብለና እግዚአብሔር ይመስገን መንፈስ አምላኽ ዝተመልአ ሰብ ብመንፈስ ቅዱስ ኃይሊ እግዚአብሔር ህልውና ምስኡ ስለዘሎ ክኸዶ ዝግብኦ ቦታ ይፈልጥ እንታይ ክገብር ከም ዝግብኦ ይፈልጥ ንጸላእቱ ይፈልጥ ነቲ ሓራ ክኸውን ዝግብኦ ሰባት ድማ ሓራ ይገብር እዚ እንዳገበረ ሰናይ እንዳገበረ ዝዞረ ጎይታ እዩ ዘለና ክብረን አምላኽ ይኹን ኢየሱስ በዚ ዝገበረሉ ኩሉ ብድሕሪኡ ዝነበረ ኃይሊ ናይ መንፈስ ቅዱስ ኃይሊ ይብለና
نأملخ حيلي بلنا زجبره كله منفس قدوس كم زسرحه ينقرنا دحر بمنفس قدوس حيلي سلزجبره إذا يسوسي نسخة بجاننتي خات جبره إلهم بقل زبول الله زي أجاننتي سيس كم يجرم يززوه كم يجرم يمزسمعوه زي منفس زازوسي كبيز مسائلهم نسو حالهم خون الله إلهم يسوس كتصرفه جميله دحر ترر إلو أبزي حيلي كتزارب كلوينا ريو أنا إلو نجاننتي بمنفس أمله زوج كاب كونكو جنا إنها من قصة أمله نابخاتكم مسأتيرو إجزاهي مسكن أنت يزبلنا نجاننتي بمنفس أمله زوج كاب كونكو إنها من قصة أمله نابخاتكم مسأت بدحري إزي ديليفرانس دحري زاقل جلوز الله أقل جلوز منفس قدوس يوزا الله يزبام زالله نمنفس قدوس تصرفون تلهم لأن منفس قدوس تصرف أي حد دقلون يبلنا أبزاك فليزي انتاريكما ملئتا انتم يبكما منفس قدوس تصرف محرات كم زي قبرلو أبزا بوتاي ننكر دحرينا يسوس أقل قلوت دما منفس قدوس حيلي كم زنبرا دما أنا تصيري نقرنا الله منفس قدوس حيلي إيو بدحرينا يسوس أقل قلوت سورات فتح زنبرا نها جاننتي حيلي كله ناس جوجا زوج زنبرا نها منفس قدوس حيلي نتي روحس منفس سوجيجو قدوس منفس لهوت سواتي قاعد أريح زامي الزيز جبر الله زنبركو حيلي نها منفس قدوس حيلي بلنا أبزيا يسوس صبو نتصور بوينت جبر الله بزحات كونفيوزي يخون الله قال جاننتي بشم ملأختن بشم كالوت سايك زوج سوات ريوم كما يزيون ديليفر نأملاخ عم بال كونفيوجن مس أتي حق أنيا كريستيانوي نا كريستوس زخونة حرنت بمنفس أملاخ زخونة حرنت بسم قويتا يسوس كريستوس زقبر حرنت كم قال أملاخ زقبر حرنت كاو وسائي بكالئ حرنت يلن كن دحنا لو سوابنا حدا سمنا يسوس كريستوس سم بكالئ سم يقبر انتلو ازي ديسبشن اغاننتاوي ديسبشن نتي اغاننتاوي مسممعات يوم زغبرو زلومبر سممع እንዳገበሩ سو بالباز بحالو اغاننت يوم استايز سرحو زلومبر it's not deliverance fake deliverance ازي يسوس زاربلو بوينت بمنفس أملاخ يقبروا أنت لو then منقسي أملاخ ما تسي الله منقسي أملاخ بحريات أدمى حرنتي حقوسي سلامي ناي منفس قدوس عيونا فرند ما تريخا نكريستوس يخبري ونكريستوس وانجيلي سبقي نسابات كم نحاتيات يوتنا بصدق يساقري منقسي أملاخ زوكلو نقرات كله دحريو يسعبوي اتيز السعب نتبي نكزيافير منقسي كم زغانا أنا تصيرنا مرأي اللي نالو بمنفس أملاخ زخانة حرنت ينقرنا له بمنفس أملاخ زخانة ديليفرانس ينقرنا له أمنا يسوس أقلقلوت منفس قدوس أكتيفي نيرو بسقر مقدي بفلوي حيلي يسرح نيرو سبات يناقف نيرو حجون تي مأسرتي زلو من نقاف زل اليوم سبات بمنفس قدوس حيلي زناقفون أب عرفتي إذا ما تصير إجزاهير مسكن. أتي كان دما موتن تنسأين يسوسيو. موتن تنسأين يسوس منفس قدوس أكتيفي صارحنيرو. Okay, I think that أصير تشوفينا. إبراهيم 19:4 استعيد قبر الله يكون. إبراهيم معرف 9 قصري 14 رومي شمونت 11 لأن قدام بطرس 13:8 اوكي ثانك يو اب ابراهيم 9:14 دم كريستوس بناي زلالم منفس غيرو رأسو بزيت صيافنا املاخ زقرب قدا نسخاتكم نهياو املاخ كتاغلغلو كندي ازيو نحلناكم كموت قبري زين صهوي بلنا እግዚአብሔር ይመስገን انتي بلنا
መንፈስ ብናይ ዘለዓለም መንፈስ ይብሎ ብናይ መንፈስ ብናይ ዘለዓለም መንፈስ እንተዘኪርኩም ኣብቲ ናይ መንፈስ ቅዱስ ኣስማት ውሽጢ ካብቲ ዝረኣናዮ ሓደ ስሙ እንታይ እዩ ናይ ዘለዓለም መንፈስ ዝብል ሽም እዩ ዘለዎ በዚ ገይሩ እንታይ ይብለና ንርእሱ ኢየሱስ ከቅርብ ከሎ ብመንፈስ ቅዱስ ሓይሊኡ ንገዛእ ርእሱ ኣብቲ ህያው ዝኾነ ኣብ ቅድሚ ኣምላኽ ኣብቲ ሰማያዊት ዝኾነት መቕደስ ኣብቲ ዘለዓለማዊ ዝኾነ ህያው ህላውነት ኣምላኽ ኣብኡ እቲ ናይ ሓርነት ስራሕ ዝገበረሉ መገዲ እንታይ ይብለና ናይ መንፈስ ቅዱስ ፓርት ኣሎ እዩ ዝብለና ዘሎ ኢየሱስ ንገዛእ ርእሱ ንደሙ ብመንፈስ ቅዱስ ሓይሊ እዩ ኣብ ቅድሚ ኣቦ ፕሬዘንት ገይሮ እዩ ዝብለና ዘሎ ኣብቲ ናትና ናይ ምድሓን ናይ ምብጃው ስራሕ ውሽጢ መንፈስ ቅዱስ ድማ ብድሕሪት ኮይኑ ኣሸር ይገብሮ ነይሩ ድሕሪት ኮይኑ የሳስ ንኩሉ እቲ ፕሮሲጀራት ኩሉ ክምላእ ኣብቲ ናይ ምድሓና ዕዮውን ኣክቲቭ ይሰርሕ ነይሩ በዚ ደም እዩ ድማ ሕልናኹም ዝነፅህ ዘሎ እዩ ዝብለና ዘሎ እግዚአብሔር ይመስገን ናይ ትንሳኤ ሓይሊ ናይ ኢየሱስ ክርስቶስ ትንሳኤ ድማ ብመንፈስ ቅዱስ ሓይሊ ከም ዝኾነ እቲ ንኢየሱስ ካብ ሙታት ዝተንስአ መንፈስ ኣባኻትኩም ሓዲሩ እንተልዩ ግና እቲ ንክርስቶስ ኢየሱስ ካብ ሙታት ዝተንስኦ ንሱ ነቲ መዋቲ ስጋኹም በቲ ኣባኻትኩም ሓዲሩ ዘሎ መንፈስ ገይሩ ህያው ክገብሮ እዩ ዝብለና እግዚአብሔር ይመስገን እቲ ንኢየሱስ እንታይ ዝገበሮ ካብ ሙታት ዝተንስአ መንፈስ እንታይ ገይሮሎ ናይ ኢየሱስ ክርስቶስ ትንሳኤ ሓደ መልአኽ ኣይኮነን ጎቲቶ ኣውፅዮ ንኢየሱስ መንፈስ ቅዱስ እዩ ኣብቲ ናይ ኢየሱስ ትንሳኤ ዝሰርሕ ዝነበረ እዩ ዝብለና ዘሎ እዚ ቲም ነይሩ መለኮታዊ ዝኾነ ፍጹም ዝኾነ ውህደት ብዘለዎ መገዲ መንፈስ ቅዱስ ኣብ ትንሳኤ ኢየሱስ ዝነበሮ ኣክቲቭ ስራሕ እዩ ዝነግረና ዘሎ ሕጂውን እዚ መንፈስ ኣባኻትኩም እንተሎ መንፈስ ቅዱስ ተቐቢልኩም እንድሕር ኮይንኩም ልክዕ ከምቲ ንኢየሱስ ክርስቶስ ካብ ሙታን ዘተንስኦ ንዓኻትኩም ድማ በቲ ናይ ኢየሱስ ክርስቶስ ምጽኣት እዋን ነዚ ሙት ስጋኹም እንታይ ክገብሮ እዩ ህያው ክገብሮ እዩ ዝብለና እግዚአብሔር ይመስገን እቶም ብጎይታ ደቂሶም ዘለው ሕጂ ብህይወት ምሳና ዘየለው ኩሎም ብእምነት ዝደቀሱ ኣቦታትና መንፈስ ኣምላኽ ዝተቐበሉ ዘበሉ ኩላቶም እንታይ ክኾኑ እዮም ዝብለና እቲ ስጋቲ ንመንፈስ ቅዱስ ማሕደሪ ኮይኑ እዩ ተሓርዩ ዘሎ ምናልባሽ ሕጂ ሓመድ ተቐይሩ ክኸውን ይኽእል እዩ መንፈስ ኣምላኽ ግን ከምቲ ኣብ ዘፍጥረት ነቲ ሞት ዝነበረ ጭቃ ህያው ዝገበሮ ከምኡ ድማ እንደገና እንታይ ክገብሮ እዩ ህያው ገይሩ ከተንስኦም እዩ ዝበልና በቲ ናይ ቀደም ድኹም ስጋ ግን ኣይኮኑም ክትስኡ ህያው ብዝኾነ መንፈሳዊ ብዝኸበረ ስጋ ክትስኡ እዮም ብናይ ትንሳኤ መንፈስ ሕጂ ኢና ተቐቢልናዮ ድሓር ኣይኮንና ንቐበሎ ሕጂ ኣባና ዘለዎ ናይ እግዚአብሔር መንፈስ እንታይ ዝገብር መንፈስ እዩ እቲ ጋራንቲ ዝበሎ ዝሓለፈ ዝረኣናያ እቲ እንታይ ዲፖዚት ኢሉ ዝገልጾ ዘሎ ትሕጃ ዝብሎ እያ እቲ ትሕጃ ኣቐዲሙ ተኸፊ ሕጂ ዝተቐበልናይ ናይ እግዚአብሔር መንፈስ ድሓር ዋላቲ እዚ ስጋና ተቐቢሩ ሰብ ኩሉ ኣብ ዝረስዓና እዋን ካብዛ ስጋ ካብቲ ነብስ ወከፍ ዓፃፅምትናን ጅማውትናን ሴላት ሓደ እኳ ብኣምላኽ ተሳሒቱ ዝተርፍ ኣይክህልውን እዩ ህያው ኮይኑ ክትስኢ ዝብለና ዘሎ እግዚአብሔር ይመስገን እግዚአብሔር መቅደስ ኮይኑ ሕጂ ጥራይ ኣብዚ ስጋ ከይኮነስ ድሓሩን ብክብሪ ክትስእ መንፈስ ቅዱስ ሕጂ ኣክቲቭ ኣሎ ንኢየሱስ ካብ ሙታት ዘተንስኦ ናይ እግዚአብሔር መንፈስ ይብለና ስለዚህ በመንፈስ ቅድስና ብኡ ከም ዝተስአ ይነግረና ኣብ ቀዳማይ ጴጥሮስ 3:18 ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ንሓጢአት ሞተ ብስጋ ሞተ ብመንፈስ ግን እንታይ ኮይኑ ይብለና ህያው ኮነ ብመንፈስ
ቅዱስ ሓይሊ ሕያው ከም ዝኾነ ይዝነገረና እግዚአብሔር ይመስገን እንታይ ዓይነት ሓይሊ ከም ዝኾነ ረኣይዎ ኣብ ልዕሊ ሞት ስልጣን ዘለዎ ኣብ ልዕሊ ሓይሊ ሞት ዘበለ ኩሉ ክእዝዝ ዝኽእል ከምቲ ኢየሱስ ንኣልዓዛር ውፃእ ኢሉ ካብ ሞት ዝፀውዖ ነቲ ሞት ስጋናውን ከተስእ ዝኽእል ናይ መንፈስ ቅዱስ ኣብ ልዕሊ ህይወትን ኣብ ልዕሊ ሞትን ጎይታ ከም ዝኾነ እዩ ዘርእየና ዘሎ እግዚአብሔር ይመስገን ኣብቲ ናይ ኢየሱስ ክርስቶስ ትንሣኤ እቲ ትንሣኤ ኣብ ቀዳማይ ቆሮንቶስ ምዕራፍ 15 ናይ ኢየሱስ ክርስቶስ ናይ ትንሣኤው ሓይሊ እንታይ ዓይነት ክርስትናና ማሕተም ከም ዝኾነ ናይ ኢየሱስ ክርስቶስ ናይ መስቀሉ ስራሕ ቅቡል ከም ዝኾነ ኤቪደንስ ኣብ ምንታይ ተገሊጹ ብትንሣኤ ኢየሱስ ተዘይትንስእ ነይሩ ክርስትናና ኩሉ ነደንግጥ ሰባት ምኾንና ነይሩ እዚ ኩሉ ነገብሮሲ እዚ ፕሮግራማትና ኩሉ ኣዝዩ ዘሕዝን ጀስት ቲያትር ኢና ንገብር ዘለና ማለት እዩ ኢየሱስ ሕያው ኮይኑ ስለ ዝተስአ ግና ሕጂ ንሰብኮ ንገብሮ ዘበለ ኩሉ በቃ ማሕተም ኣለዎ ክታም ኣለዎ እግዚአብሔር ይመስገን ናይ ኢየሱስ ክርስቶስ ትንሣኤ ብመንፈስ ቅዱስ ሓይሊ ነቲ ናይ መስቀሉ ስራሕ ኩሉ ቅቡል ከም ዝኾነ ብኣቦ ቅቡል ከም ዝኾነ ንሕለናና ካብ ሓጢአት ኩሉ ከጽሪ ብቁዕ ከም ዝኾነ እዚ ኤቪደንስ ይብለና ናይ ኢየሱስ ትንሣኤ ክነግር ከለና ኩሉ ፉል ፓኬጅ ናይ ወንጌል ክስታይ ሙሉእ ፓኬጅ ኢና ንዛረብ ዘለና ኢየሱስ ሞይቱ ዝተረፈ ኣምላኽ ኣይኮነን ሞይቱ ሕያው ኮይኑ ዝተስእ ኣምላኽ እዩ ነዚ ናይ ትንሣኤ ስራሕ ዝሰርሖ መንፈስ ቅዱስ ይብለና ነዚ ወንጌል ኣሚኑ ምዚ ጎይታ ሕብረት ዝገበረ ድማ በዚ ናይ ትንሣኤ ሓይሊ እዩ ዝመላለስ ዘሎ ኣብ ልዕሊ እዚ ናይ ሞት ፕሪንሲፕል ዝገዝእ ናይ መንፈስ ቅዱስ ሓይሊ ኣባና ኣሎ እዩ ዝብለና ዘሎ እግዚአብሔር ይመስገን ስለዚ ንመንፈስ ቅዱስ ሕጂ ዝተቐበልናይ መንፈስ ቅዱስ ድሓሩን እንታይ ዓይነት ጋራንቲ ከም ዘለዎ ብዝገርም መገዲ ይነግረና ኣሎ ክብረና ኣምላኽ ይኹን ኦኬ ድሕሪ ናይ ኢየሱስ ትንሣኤ ኣብቲ ቅድሚ ዕርገቱ ኣብ ኩለን ወንጌላት ነዚ ይትንክፍዩ ኣብ ግብረ ሐዋርያት እቲ ፈርስት ቻፕተር ነዚ ፖይንት ይትንክፍዩ 40 መዓልቲ ከም ዝተገለጸሎም ይነግረና ድሓር እንታይ ኢልዎም ይብለና ክሳዕታ ዝዓረገላ መዓልቲ ነቶም ዝሓረዮም ሐዋርያት ብመንፈስ ቅዱስ ምስል ኣኾም ይብለና ድሕሪ ስቅያቱ 40 መዓልቲ እናተረኣዮምን ብዛዕባ መንግስቲ ኣምላኽ ከዓ እናነገሮምን ብብዙሕ መፈለጥታ ሕያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ ምሳታቶም ብሓንሳእ ከሎ ከዓ ዮሐንስ ብማይ እዩ ዘጥመቐ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ እቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ ኢየሩሳሌም ከይወፁ ኣዘዞም ይብለና እታ ናይ መወዳእታ ናይ ኢየሱስ ክርስቶስ መልእኽትን ለባዋን ትእዛዝን እዚ እዩ ተጸበዩ ንመንፈስ ቅዱስ ምስ መንፈስ ቅዱስ ኢኹም ትወፁ ተጸበይዎ ደጋጊሙ እናተገለጸሎም ደጋጊሙ ነዚ ናይ መንግስቲ ወንጌል እናነገሮም ብዛዕባ መንግስቲ ኣምላኽ እናረድኦም ብዛዕባ ናይቲ ሕያውነቱ ዕላማ ቅድሚ ሕጂ ዝበሎም ዘበለ ኩሉ ተዘኪርኩም ድሕሪ ትንሣኤ ኣብቲ መገዲ ኤማውስ ከዱ ከለዉ ኩሉ ካብ መጽሓፍቲ ገንጸለ ይነግሮም የብርሃሎም እዩ ነይሩ ብዙሕ ዝመሃሮም ዝነበረ የዘክሮም እዩ ነይሩ እዚ እናገበረ ምስኣቶም ከም ዝኸደ እቲ ናይ መወዳእታ ሜጀር ፖይንት ድማ እዚኣ ብዘይ መንፈስ ቅዱስ ካብ ኢየሩሳሌም ከይትንቀሳቀሱ ናይ መንፈስ ቅዱስ ምልኣት ኣብ ህይወትኩም እንተዘየለ ኣገልግሎት ኢልኩም ከይትራሰኑ ጽቡቕ ኣለና ኢልኩም ናብ ዘይከውን መገዲ ከይትኸዱ ተጸበዩ ምስኡ ኢኹም ትወፁ ንሱ እዩ ክመርሓኩም ንሱ እዩ ሓይሊ ዝህበኩም ንሱ እዩ ክትገብሮ ዝግባኣኩም ዘርእየኩም መገዲ ምስኡ ኢኹም ትወፁ ንዕኡ እዩ ኣሕሊፉ ሂቡና ንዕኡ እዩ ሕድሪ ገይሩ ሂቡና እዚ ምስ መንፈስ ቅዱስ ዝወፅእ ኣማኒ እዩ ኢፌክቲቭ እዚኣ ናይ ኢየሱስ ትእዛዝ ተኣዚዙ ክወፅእ ከሎ ብመንፈስ ኣምላኽ ምርሒት ዕቤቱ ኩሉ መንፈሳዊ ለውጥታቱ ኩሉ ሄልዚ ብዝኾነ መገዲ
ንኣምላኽ ብዘኽብር መገዲ ትኸይድ ማለት እዩ እግዚኣብሔር ይመስገን ድሕሪ ትንሳኤ ኢየሱስ ቀንዲ መልእኽቱ ንመንፈስ ቅዱስ ተጸበዩ ዝብል መልእኽቲ ናይ መንግስቲ ኣምላኽ መልእኽቲ ገዲፉሎም ይከይዱ ድሓር ኣብ ካልኣይ ምጽኣት ዘሎ ፓርቲ ድማ ኣሎ ኢየሱስ ኣብ ካልኣይ ምጽኣቱ ክመጽእ ከሎ okay that's of course ብዛዕባ ትንሳኤ already ገሊጽ ያለሁ ኢየሱስ ክመጽእ ከሎ ብክብሪ ክመጽእ ከሎ ናይ መንፈስ ቅዱስ ብሓይሊ ነቶም ብጎይታ ዝደቀሱ ከም ዘተስኦም ናይ ትንሳኤ ሓይሊ ኣብ ቀዳማይ ተሰሎንቄ ነዚ ገልጾ እዩ ንሱ ብክብሪ ኣብ ኣየራት ክመጽእ ከሎ ንሕና ክንቅበሎ ከም ንኸይድ ይነግረና እዚ ትንሳኤ እዚ ምንጣቕ ንብሎ ኣርእስቲ ብመንፈስ ቅዱስ ሓይሊ ዝኸውን ምክንያቱ እቲ ንሙታት ሕያው ዝገብር መንፈስ ንሱ ስለ ዝኾነ ነቲ ፉል ትራንስፎርሜሽን ኣባና ዘምጽእ ንሱ ስለ ዝኾነ እቲ ኣብ ዮሐንስ ራእይ ዘሎ መልእኽታት ኩሉ ኣብ ሕጂ ዲቴል ክንከይድ ኣይንኽእልን ኢና ዮሐንስ ራእይ ግን ክጅምር ከሎ ኣብታ መዓልቲ ጎይታ ብመንፈስ ነበርኩ ኢሉ ክጅምር ከሎ ኣብቲ ብመንፈስ ኣምላኽ እና ድማ በቲ መንፈሳዊ ሰብ ውሽጣዊ መንነቱ ክርኣያት ክርኢ ከም ዝጀመረ ድሓር ኣብ መወዳእታ እንተሪእኩም እንታይ ኢሉ እቲ መንፈስ ክርስቶስ ናይ ትንቢት መንፈስ ኢሉ ዝነገሮ ነጥቢ እዚ ነይሩ ነቲ ብዛዕባ ምጽኣት ኢየሱስ ክርስቶስ ይዛረብ ኣሎ መንፈስ ቅዱስ ሕጂ ይዛረብ ኣሎ ኣብቲ ወንጌላት ኩሉ ኣብቲ ዮሐንስ ራእይ ከመይ ዓይነት ምጽኣት ከም ዝኸውን ብመንፈስ ቅዱስ ራእያት ክርኢ ጀሚሩ ዮሐንስ ማለት እዩ ኣብቲ ምግላጻት ብርሃናት ውሽጢ ከኣቱ ጀሚሩ ጳውሎስን እንታይ ዓይነት ምግላጽ ከም ዝተቐበለ ደጋጊሙ ይዘርኤና ናይ ኢየሱስ ኣብ መጻጻ ኣብ ኣየራት ብኽብሪ ከመይ ከም ዝመጽእ ንሕና ከመይ ከም ንቕበሎ ብዛዕባ ካልኣይ ምጽኣት እንታይ ዓይነት ምድላው ክህልወና ከም ዝግብኦ በዓል ጴጥሮስ በዓል ጳውሎስ ኩላቶም ደጋጊሞም ብመንፈስ ቅዱስ ሓይሊ ብዛዕባ ምጽኣት ክርስቶስ ደጋጊሞም እዮም ነጊሮም ብፍላይ ድማ ራእይ እቲ ሬቨሌሽን ጽቡቕ ገይሩ ነዚ ዲቴል እናተንተነ ዝነግረና እቲ ኣብ መወዳእታ ዘመን ነቲ ናይ መከራ ዘመን ንብሎ እውን ሲዝን ክህሉ እዩ ኣብቲ 7 ዓመት ውሽጢ ኣብ ማእከል ብፍሉይ ናይ መንፈስ ቅዱስ ሓይሊ ዘገልግሉ ክልተ መሰኻኽር ዝብሎም ኣለዉ ተኣምር ብዘለዎ መገዲ ሚራክል ሕያው ሙታን ዘተስእ ኣገልግሎት ዘገልግሉ ነቲ አንቲክራይስት ነቲ ፀረ ክርስቶስ ዝኾነ መንፈስ መልሲ ዝህብ ኣፍ ዘዕፅው ክብሪ ከም ዝግለጽ እዚ ናይ መንፈስ ቅዱስ ስራሕ ከም ዝኾነ በቲ እዋን 144,000 ዝኾኑ ድማ ከም ዝሕተሙ ይነግረና እቲ ማሕተም ዝብሎ ዘሎ ናይ መንፈስ ቅዱስ ፍሉይ ምልክት ከም ዝኾነ ይነግረና በቲ ዘመን ብዙሓት ከም ዝድሕኑ ድማ ይነግረና እዚ ኩሉ ናይ መንፈስ ቅዱስ ስራሕ እዩ ሕጂ እውን ነዚ ናይ ኢየሱስ ክርስቶስ ምጽኣት ድልዋት ክንከውን ነታ ማሕበሩ ነታ ኣካሉ ዘዳሉ ዘሎ ከምዚ መርዓት ኣብታ ናይ መርዓ መዓልቲ ንግሆ ተስያ ለይቲ ተስያ ሜካፕ ክትገብር ትውዕል ቬሎኣ ስታይ ትገብር በቃ ኩሉ ብራሽ ኩለን እተን ሜካፕ ዝገብራ በቃ ጽፍሪ ክቐይራ ገለ ክምሽጣ ክምንጭታ ገለ ንዝውዕላ ካልእ ፍጥረት ገይረን ይወፅኣ ንሳድያ ኣይኮነትን ኢልኩም ሰዓት ትደናገሩ ኩሉ ዝነበራ ለፋፊጦም ገለ ሓድሽ ሰብ ሰሪሖም ይወፅዋ ማለት ሕጂ ድማ መንፈስ ቅዱስ እቲ መዓልቲ መርዓ ስለ ዝበጽሐ ንግሆ ከም ዝተስኣና ጌርኩም ቆጸርዎ ኣብታ ናይ መርዓ መዓልቲ ንግሆ ከም ዝተስኣና ጌርኩም ቆጸርዎ ምስ ንብዓታ እዚ ሜካፕ ተበላሹን ፈሪሱን ሲ ብኸምኡ ኣይመጽን እቲ መርዓዊ እዚ ነዚ ስራሕ ፔዲኪር ማኒኪር እዚ ኩሉ ናይ ዓይኒ ናይ ጨጉሪ ናይ ምምሻጥ እዚ ኩሉ ክምንጨት ዘለዎ ዝምንጨት ዘሎ መንፈስ ኣምላኽ ይዘዕሪ ዘሎ ሕጂ
كله قص أعريو كله تي صروي زخونا كدان كدينو أتحسس بالويتو نتي مرعاوي بقعتي كوينا دوك تبل كرياك الله زحبوسلو معالتي مأنتي كون منفس قدوس is working on us كله أبرنا ناشفنا نتي كنكونو زقبأنا مننت النسرها نتي أبانا زلو دخام كله نسعى أفريتي دلوات بقعات نتي تتصوعنا له هيوت بقعات مأنتي كنكون نزي يسرح الله نتي مصاتو زدالونا زلو نسيو كمصك الله زي كله اوركستراكت زخون زي كله مجدي زصرغلو مجدي بمنفس قدوس حيلي منفس قدوس يسرح الله نتي كالاي مصاتو حجونتي ناي تنبيت منفس نكل سبنا من السحاز تصوع زلونا اغزابير منفس بزعوا يسوس مصات دغاغيمنا كنذكر زغبرنا كنصباي زغبرنا بتي مصات حساسبا نغبرو كله كنغبر زغبرنا اغزابير منفس ስለዚህ በዚህ መንፈስ ምጽአቱን እንታይ ይገብራሉ ይዳለዋሉ እግዚአብሔር ይመስገን አብቲ አንተ ወይ ዝራእናዮን ኩሉ ሪከቨሪ በመንፈስ ቅዱስ ኃይሊ ከመይ አይነት ለውጢ ከም ዝመጽ አብቲ ዘመን ሺህ ዓመት ዘመን ከመይ ከም ዝኸውን ዝታት ኩሉ ቃል አምላክ ዲቴል ይገልጸናል እግዚአብሔር ይመስገን ስለዚህ አብና ኢየሱስ ክርስቶስ ህይወት ቅድሚ ምምጽኡ አብቲ ዝተወለደሉ እዋን አገልግሎቱ ሞቱን ትንሳኤውን ኣብ ዕርገቱ ድሕር ኣብቲ ካልኣይ ምጽኣት ከይተረፈ እዚ ኩሉ እንታይ ዓይነት ስራሕ መንፈስ ቅዱስ ከም ዝሰርሕ ረኣይዎ ኣብ ብሉይ ኪዳን ኮይኑ ብዛዕባ ኢየሱስ ይንበይ ነይሩ ኢየሱስ ምስ መጸ ድማ በቃ ይሳስዮ ነይሩ ብኩሉ መገዲ ከቢቡ ምስ መንፈስ ቅዱስ ኮይኑ ኢየሱስ ዝገብሮ ኩሉ ከም ዝገብሮ ይነግረና ድሕር ተጠንቀቆ ሳዕ ዝብል ኢየሱስ ፈጺምኩም ነቲ ዝገብሮ ዘለኹ ትጸርፉ እንተለኹም ነቲ ብኣይ ኮይኑ ዝሰርሕ ዘሎ መንፈስ ኣምላኽኩም ትጸርፉ ዘለኹም ተጠንቀቆ ሳዕ ዝብሎም እዚ ዓይነት ፓርትነርሺፕ ነይሩ ማለት እዩ ዩናይትድ ዝኾነ ሓደ ዘይፈለይ እግዚአብሔር መንፈስ ድሕሪኡ ከም ዘሎ ንርኢ እቲ ራእይዎ ሞቱ ትንሳኤኡ ብናይ ዘለዓለም መንፈስ ኣብቲ ሰማያዊ መቕደስ ከም ዝኣተወ ሕጂውን ክመጽ ንምጽአቱ ዘዳለወና ዘሎ ንሱ ከም ዝኾነ ኣብ ካልኣይ ምጽአቱ ነዚ ከም ዝገብር እዚ ኩሉ ይነግረና ሓንቲ ኣብ ቀዳማይ ተሰሎንቄ ከልካሊ ኢሉ ዝገልጾ ነጥቢ ኣሎ ኣብ ቀዳማይ ተሰሎንቄ እቲ አንቲክራይስት ክመጽ ዝተኸልከለሉ ምኽንያት ከም ዘሎ ይነግረና እቲ ከልካሊ ስለ ዘሎ ይብሎ እቲ ከልካሊ ሕጂ ንሰብኮ ናይ ኢየሱስ ክርስቶስ ወንጌል ኣብ ቤተ ክርስቲያን ዘሎና ስልጣን ናይ ኢየሱስ ክርስቶስ እዩ እቲ ከልካሊ ምሳና ዝሰርሕ ዘሎ ናይ መንፈስ ቅዱስ ሓይሊ ንሱ ፕሮቴክት ዘይገብር ነይሩ እዚ ስራሕ እዚ ኣባና ተዘይሰርሕ ነይሩ ጸላኢ ናጽነት ምረኸበ ነይሩ ማለት እዩ ንሱ ነፃ ከይከውን ዕላምኡን ስርሑን ከይሰርሕ ሕጂ ሪስትሬነር ይብሎ ከልኪሉ ሒዝዎ ዘሎ መንፈስ ቅዱስ እግዚአብሔር ይመስገን በማህበሩ ገይሩ ይከልክላሉ በቲ ንሰብኮ ወንጌል ይከልክላሉ በቲ ዋና ዘሎ ናይ ኢየሱስ ክርስቶስ ናይ ስሙ ስልጣንን ኃይልን እንታይ ይገብራሉ ይከልክላሉ ስለዚህ በመንፈስ ቅዱስ ነዚ እቲ መወዳእታ ዘመን ከመይ ገይሩ ስፒድ አፕ ከም ዝኸውን ንርኢ ማለት እዩ ካልኣይቲ ብዛዕባ መንፈስ ቅዱስ መምስራት ቤተ ክርስቲያን ኢና ንርኢ ወይ ድማ መንፈስ ቅዱስን ቤተ ክርስቲያንን እቲ ከመይ ገይሩ ምስ መንፈስ ቅዱስ ኣብ ቤተ ክርስቲያን ከም ዝሰርሕ እዚ ግብረ ሐዋርያት ንዝምልከት ምስቶም ሐዋርያት ምስቶም ደቀ መዛሙርት ኢየሱስ ከመይ ከም ዝሰርሕ እዚ ክርኢና ማለት እዩ መጀመርታ ኣብ ግብረ ሐዋርያት እቲ መጽሐፍ ባዕሉ ክጅምር ከሎ ብናይ መንፈስ ቅዱስ ተስፋ እዩ ዝጅምር እንታይ ብለና ኣብ ምዕራፍ 1 ቁጽሪ 2 ክሳዕ እንዳዘለልኩ 8 እንታይ ብለና ክሳዕታ ዝዓረገላ መዓልቲ ነቶም ዝሓረዮም ሐዋርያት ብመንፈስ ቅዱስ ምስ ለኣኾም ይብለና አንተ ወይ ዘንበብናያ ምሳታቶም በሐሳ ከለውኻ ዮሐንስ በማይ እዩ ዘጠመቐ ንስኻትኩም ድና ድሕሪ ቁሩብ መዓልቲ
بمنفس قدوس كتنبقوا يخممو نتي كاباي سمعكم وتسفى أبو انتاي قبرو تتصبيو تسفى أبو منيو منفس قدوس أزي منفس قدوس تقبلكم دحكوينكم نا أبو تسفى باكم ني فتغطسيم الله مالتيو እግዚአብሔር ይመስገን ከምዚ ኢሉ ካብ ኢየሩሳሌም ከይወፁ አዘዞም መንፈስ ቅዱስ ቁጽሪ 8 መንፈስ ቅዱስ ናባኻትኩም ምዝወርድ ግና ኃይሊ ክትቀበሉ ኣብ ኢየሩሳሌም ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም በሎም ይብለና እግዚአብሔር ይመስገን በዚ ተስፋ እዚ መጽሐፍ ከጅምር ከሎ በመንፈስ ቅዱስ ዝኾነ አገልግሎት كتصبايون مس منفس قدوس كجمرو يو اتي مصحف جمر انت ذكركم نفس وكف وانجيلات بمنتاي جمر لنا ناي منفس قدوس تسفايز جمر حجون زي قبر حواريات نريو زلنا كجمر كالله بناي منفس قدوس تسفا كجمر كالله يناري of course دحري نفس وكف ناي مصحف قدوس مصحفتي اتي دراسي منيو منفس قدوسي ቅዱሳት ሰባት በመንፈስ ተመሪሖም ጽሒፎም ይብለና ሻብ ዳማይ ጴጥሮስ እንታይም ገሮም ይብለና በመንፈስ ቅዱስ ተመሪሖም ጽሒፎም ይብለና እዚ ናይ መንፈስ ቅዱስ authorship is እቲ ማይንድ መንፈስ ቅዱስ እዩ እቲ ሐሳብ እቲ ደራሲ መንፈስ ቅዱስ እዩ ቶም ጽሐፍቲ ቶም ሕጂ ታይፒስት ንበሎም እዞም ታይፕ ዝገብሩ ዘለው ቶም ሴክሬታሪስ ሰባት እዮም ነይሮም እቲ ተጻሕፈ ሐሳብ ናይ ሰብ ሐሳብ ኣይኮነን ናይ መንፈስ ቅዱስ ሐሳብ እዩ ስለዚህ ድሕሪ ነፍሱ ከፍ ናይ መጽሐፍ ቅዱስ መጽሐፍ እግዚአብሔር መንፈስ ከም ዘለው መንፈስ አምላክ ዝነፈሶ መጽሐፍቲ ይብለና ኢንስፓየርድ ይብለና እግዚአብሔር መንፈስ ዘለው ከም ካልእ ተራ መጽሐፍ ኣይኮነን መጽሐፍ ቅዱስ መንፈስ ዘለው ነፍሳት የድሕን ናይ ሰብ ህይወት ይልውጥ እዩ አተሐሳስበ ዳግም ክትውለድ ናብ ሲኦል ዝኸይድ ዝነበረ ሰብ መገዱ ተቀይሩ መንግስት አምላክ ክልወጥ ይኽእል እዚ ዓይነት ኃይልን ከም ዘለው ይዝነግረና ዘሎ መንፈስ ቅዱስ ናባኻትኩም ምዝወርድ ግና እንታይ ክትኮኑ ይኹም ኃይሊ ክትቀበሉ ይኹም በመንፈስ ተመሪሖም ከመይ ከም ዘገልግሉ በዚ ኃይሊ እዚ ከመይ ገይሮም ከም ዝጅምሩ ይዝነግረና እዚኡ እቲ መበገሲ ነጥቢ ድሕሪኡ ቤተ ክርስቲያን ማዓስያ ጀሚራ ኮንስቲቱሽን መጽሐፍ አይኮነን ቤተ ክርስቲያን ተጀሚራ ተሰማሚዑን ፓስተር መስመረጹ አይኮነትን ቤተ ክርስቲያን ጀሚራ መስራቲያን ራእይን መራሕን ሓደ ጴጥሮስ መስመረጹ አይኮን ጴጥሮስ አይኮነን ቤተ ክርስቲያን መስራቲ ወይቲ መሰረት ጴጥሮስ አይኮነን ናይ መንፈስ ቅዱስ ምውራድ እዩ ቤተ ክርስቲያን መበገስያ በመንፈስ ቅዱስ ያተጀመረ ኣብ ግብረ ሐዋርያት ምዕራፍ 2 ቁጽሪ 1 ክሳዕ 4 እታ ፔንቴኮስት ንብላ እዚኣ ፔንቴኮስት ማለት መበል 50 መዓልቲ ማለት እዩ ድሕሪ ፋሲጋ እታ መበል 50 መዓልቲ እተን 40 መዓልትታት ኢየሱስ ይግለጽ ነይሩ ይልናምሽ ድሕሪ 40 መዓልቲ 10 መዓልቲ ምስተረፎ እዩ ኢየሱስ ዝኸይድ ዘሎ 10 መዓልቲ ሙሉእ ተጸብዮም እዩ እዚ ዝፍጸም ዘሎ ማለት በሓባር ኮይኖም በሓንሳ ነበሩ ይብለና it's amazing ግን ቅድሚ 10 መዓልቲ ኢየሱስ ክኸይድ ከሎ ልዕሊ 500 ሰባት እዮም ሪኦም ድሕሪ 10 መዓልቲ ግን I don't know ኣበይ ከይዶም ቶም ዝተረፉ ኣይተፈለጠን ኣብቲ ናይ ጸሎት ቦታ ግን 120 ጥራዮም ተሪፎም እቲ ኣብ ምጽባይ ዘሎ 10 days ምጽባዩን ዘሎ ረኣይዎ ግን በቲ ከምቲ ተስፋ እቲ እታ በዓል 50 ተባሂሉ ገና ኣብ ዘጻአት ንሙሴ ብምልክታዊ መገዲ ሃርቨስት እቲ ኩሉ ዓጺድ ኣብ ዘእትውሉ እዋን እቲ ዘእተው ክሳይ ሒዞም ፍረ ሒዞም ኣብ ቅድሚ ኣምላኽ ዝረኣይሉ በዓል እቲ መልእኽቱ ድማ እዚኡ መንፈስ ቅዱስ እዩ ፍረ ዘምጽእ ታንተ ወይ ዘንበብና ኩሉ እቲ ቦታታት ኣፍራይ ክኸውን ዝብሎ ዘሎ ፖይንት እዚኡ መንፈስ ቅዱስ ኣብታ ፔንቴኮስት እቲ ሃርቨስት ዝግበረሉ
ፍረ ሒዝና ንመጸሉ መዓልቲ ሽዑ ብክብሪ ዝተገለጸ መንፈስ ናይ መንፈስ ቅዱስ ተልእኾ ድማ እዚዩ ነቲ ሃርቨስት ነቲ ኩሉ ዓጺድ ናብ ገዝኡ ናብ ቦትኡ ናብቲ ቀፎ ምእታው ይስርሑ መንፈስ ቅዱስ ነፍሳት ከድሕን እዩ ዝመጽእ ዘሎ ማሕበሩ ናብ ክርስቶስ ከመጽእ እዩ ዝመጽእ ዘሎ ነቲ ጽፉእ ክመልስ እዩ ዝመጽእ ዘሎ እቲ ናይ መንፈስ ቅዱስ ዕላማ ምስቲ በዓል 50 ኢና ንሪኦ ማለት እዩ ኣብታ መዓልቲ ብድንገት ከኣይብለና ሃንደበት እዩ ኣይተጸበይዎን እንታይ ኮይኑ ይብለና ብርቱዕ ህቦብላ ንፋስ ካብ ሰማይ ድሃይ መጸ ይብለና ማይቲ ዊንድ ይብሎ ማይቲ ራሽንግ ዊንድ ይብሎ እታ ሩዋኽ ትዝክሩ ዲኩም ናይ መንፈስ ቅዱስ ባህሪኡ እዩ ከም ብርቱዕ ህቦብላ ንፋስ መጽ እዩ ዝብለና ካብ ሰማይ ድማ ክኽዑ ኢሉና ትዝክሩ ኢኹም ኢሳያስ በሎ ካብ መንፈሰይ ክኽዑ ዝበሎ ካብ ሰማይ ድሃይ መጸ እታ ነታ ኣብኣ ተቐሚጥዋ ዘለው ቤቱን እንታይ ይብላ ንብዘላ መልኣ ይብለና እቲ ገዛሲ ብመንፈስ ቅዱስ ሙሉእ ኮይኑ እተመቃቐለ ልሳን ሓዊ ዝመስል ድማ ተራእዮም ይብለና በቃ ኣብ ነፍስ ወከፎም ከም ሓዊ ዝመስል ፍሉይ ቋንቋታት ክረኣይ ጀሚሩ ይብለና ንልዕሊ ነፍስ ወከፎም ከዓ ተቐመጠ ይብለና ኣብቲ ገዛ እቲ ብርቱዕ ህቦብላ ይመጽእ ኣሎ እንታይ ሒዙ መጺኡ ሃርቨስት ሒዙ መጺኡ መለኮታዊ በረኸት ሒዙ መጺኡ ነፍስ ወከፍ ኣፍራይ ዝኾነሉ ሓይሊ ሒዙ መጺኡ ንነፍስ ወከፍ ጊፍት ሒዙ መጺኡ ውህበት ምስ ጊፍትታቱ ይመጺኡ መንግስቲ ሒዙ ይመጺኡ እንዳና ድማ ክምለስ መደብ ስለዘይብሉ ኩሉ ሻንጡዕ ሒዙ ይመጺኡ በቃ ስፔዙ ኩሉ ናይ ዘለዓለም ኣጀንዳ ሒዙ ይመጺኡ ናይ ምምላስ ሓሳብ የብሉን መንፈስ ቅዱስ ኣባኻትኩም እንታይ ገብር እዩ ክወርድ ክሓድር ኢልዎምሽ ንዘለዓለም መሕደር ይገብር እታ ቤት መልኣ ነፍስ ወከፎም ድማ ኣብ ልዕሊ ነፍስ ወከፎም ተቐመጠ ይብለና እግዚአብሔር ይመስገን ሕጂ ነዚ ቃል ክንሰምዕ ከለና ዝተርፍ ሰብ ኣይሃሉ ኣሜን ነፍስ ወከፍና መንፈስ ቅዱስ ንትንከፈሉ ጊዜ ይኹን ነፍስ ወከፍና ናይ እግዚአብሔር መንፈስ ኣብ ልዕሊና ዝግለጸሉ ጊዜ ኣብ ልዕሊ ነፍስ ወከፍ ኣምላኽ ዝትንክፈና እዋን ናይ እግዚአብሔር መንፈስ ዝዘሎ ሰብ ናይ ምዝላል መደብ የብሉ መንፈስ ቅዱስ ንነፍስ ወከፍና ክትንክፍ እዩ ዝመጽእ ሰባት ከዘሉኻ ክእል እዮም ፕሮግራማት ክስሕተካ ክእል እዩ ፕሮግራማቱን ክተርፍ ከይጥዕመካ ክእል እዩ መንፈስ ኣምላኽ ክመጽእ ከሎ ግና ከም ሰብ ኣይኮነን ኣብቲ ዘለናዮ መጽኡ ዝትንክፍ ኣምላኽ ዘለና እግዚአብሔር ይመስገን ኩሎም ድማ መንፈስ ቅዱስ መልኦም ይብለና መንፈስ ቅዱስ ክዛረቡ ከም ዝሃቦሙን ብካልእ ቋንቋታት ክዛረቡ ጀመሩ እግዚአብሔር ይመስገን መንፈስ ቅዱስ ከም ዝሃቦም ክዛረቡ ጀሚሮም ኩላቶም ብፍሉይ ቋንቋታት ክዛረቡ ጀሚሮም መሊእዎም ህይወቶም መሊኡ እቲ ቤት መሊኡ ኣብ ልዕሊኦም ተቐሚጡ ፍሉይ ቋንቋታት ካብ ውሽጦም ክወፅእ ጀሚሩ ናይ እግዚአብሔር ቋንቋ መለኮታዊ ዝኾነ ቋንቋ ክዛረቡ ምስ ጀመሩ ሽዑ እታ ኣብታ እዋን እቲኣ ጴጥሮስ ተሲኡ ወንጌል ክሰብኽ ጀሚሩ ቤተ ክርስቲያን ሸዓያ ተጀሚራ ብመንፈስ ቅዱስ ምጽኣት ብኣዋጅ ናይ ክርስቶስ ወንጌል እቲ ዝሞተን ዝተንስአን ኢየሱስ ክርስቶስ ብምስባኽ ብምድሓን ነፍሳት ያ ቤተ ክርስቲያን ተጀሚራ ምዕራፍ 2 ናይ ቤተ ክርስቲያን ፉል ኮንቴንት ጽቡቕ ገይሩ ይዝነግረና መንፈስ ቅዱስ ዘይብላ ቤተ ክርስቲያን ኣይኮነትን ኢንስቲትዩሽን ኣይኮነ ሱኢላ ሓንቲ ኦርጋናይዜሽን እያ ተራ ኣኼባ እያ ትኸውን መንፈስ ቅዱስ ክመጽእ ከሎ ጥራይ እዩ እቲ ኦርጋናይዜሽን ኦርጋኒዝም ኮይኑ ዝቕየር ህይወት ዘለዎ ህያው ዝዓቢ ምእንቲ ክኸውን ነፍሳት ክድሕኑ ዝገብር ዝሞተ ነፍሲ ህይወት ክረክብ ዝገብሮ መንፈስ ቅዱስ እዩ እዚ ናይ ኣእምሮ ኮንቨርሽን ኣይኮንና ንገብር እዚ ኣተሓሳስባ እናለወጥና ናይ እምነት ለውጢ ኣይኮነን ዝግበር ዘሎ ናይ ህይወት ለውጢ ናይ ዘለዓለም ህይወት ኣምቕባ እዚ ክገብር ዝኽእል ድማ እቲ ናትና ዶክትሪንና ዶግማ እቲ እዚዩ ትምህርትና እዚ ንብሎ ኣይኮነን መንፈስ ቅዱስ ኣትዩ ክረትዕ ከሎ ነቲ ዝሞተን ዝተንስአን ኢየሱስ ክርስቶስ ናቱ ብርሃን ክህበካ ከሎ ናትካ መንነት ኣርእዩ ናብ ብርሃን ከመጽእ ከሎ ዝመጽእ ለውጢ እዩ ኣብ ግብረ ሐዋርያት ምዕራፍ 2 ቤተ ክርስቲያን ንብላ ቤተ ክርስቲያን ክትከውን ዝገብራ መንፈስ ቅዱስ እዩ
ቤተክርስቲያን ዘብላ ጽሩይ ዝኾነ ናይ ኢየሱስ ክርስቶስ ወንጌል ክስበኽ ከሎ እዩ ብትብዓት ነቲ ህያው ወንጌል ክንሰብኽ ከለና እዩ ቤተክርስቲያን ዝብላ ድማ ነፍሳት ክድሕኑ ከለው ዝድሕኑ ነፍሳት በብግዚኡ ክውሰኹ ከለው ናይ ነፍሳት ምድሓን ወሳኒ ነጥብ እዩ ናይ መንፈስ ቅዱስ ስራሕ እዩ ህያው ዝኾነ ወንጌል ዝሰርሖ ስራሕ እዩ ናይ ቁጽሪ ምውሳኽ ኣይነኮና ንዛረብ ዘለና ቁጽሪ ምውሳኽን ናይ ነፍሲ ምድሓንን ኣዝዩ ዝተፈላለየ ነጥብ እዩ እዚ ድማ ናይ መንፈስ ቅዱስ ዘለዎን ዘይብሉ ቦታ ዘሎ ፍልል እዩ ፕሮባቢሊቲ ዘለናዮ ከተማ እቲ ታርጌትና ሓበሻ ጥራይ እንድሕር ኮይኑ ኣብቲ ከተማ 10 ሓበሻ እንድሕር ኮይኖም ተወዲኡ ኣሎ እቶም ሓሙሽተ ኣይመፅን ኢና እንተኢሎም እንታይ ክትገብር እጂ መንፈስ ቅዱስ ምሳኻ እንተሎ ግን ካብ ሓበሻ ወፂኻ ካብ ይሁዳ ናብ ሰማርያ ክሳዕ ወሰን ምድሪ ናብ ዝብል ሚሽን ይወስደካ ንመንፈስ ቅዱስ ዘይተሰምዖ እንድሕር ኮይንካ ግን በቃ ሓሙሽተኻ በብተራ እንዳዘመርካ እናተባእስካ ክትቅፅል ማለት እዩ እንተ ተመሪዕኻ ድማ ቆልዑ ይመፁ እንተፀኒሖም ኣብታ ቸርች ዝታይገው እዚ ዓይነት ፀዋታ ኣይኮነ ናይ መንፈስ ቅዱስ ስራሕ ነፍሳት ይድሕኑ እዮም ብመንፈስ ቅዱስ ሓይሊ እዩ ጽሩይ ሓቀኛ ወንጌል ይስበኽ እዩ ነፍሳት ይድሕኑ እዮም ይጥመቕ እዮም ነፍሳት እቲ ኣብ መወዳእታ ድማ ይነግረና እቲ ዝውስኽ ጎይታ እዩ ናትና ድራማ ኣይኮነን ናይ ምምሳጥ ክእለትና ንሰርሖ ሙዚቃ ገለ ስለ ዘብዛሕና ኣይኮና ሓደ ንፉዕ ኣገልጋሊ ስለ ዘምፃና ኣይኮና ዝውስኽ ናይ እግዚኣብሔር ንሱ ይውስኸሎም ነበረ ትብል ጽሩይ ወንጌል ምስ መንፈስ ቅዱስ ኮይንካ እንተገልጊልካ ሰባት ይድሕኑ እዮም እቲ ሓቀኛ ወንጌል ምስባኽ ባዕሉ ሙሉእ እዩ እግዚአብሔር ይመስገን ድሕሪኡ ጥምቀት ኣሎ ድሕሪኡ ድማ እንታይ ይብለና ብሓባር ኮይኑ ድራር ጎይታ ድማ ይገብሩ ነይሮም ይብለና ቤተክርስቲያን ነዚ ክልተ ዓቢ ሚስጥር ዓቢ ሓላፍነት ተቐቢላ ትሰርሕ ክልቲኡ ጥምቀትን ድራር ጎይታን ድማ እንታይ ዝገብር ነቲ ናይ ኢየሱስ ክርስቶስ ሞትን ትንሳኤን ዝእውጅ ናይ ክርስቶስ ናይ ትንሳኤኡ መልእኽቲ ኣለዎ ናይ ህያውነቱ ናይ ወንጌል ኤክስፕሬሽን እዩ ካልእ መገዲ መግለፂ እዩ ቤተክርስቲያን ነዚ ፓኬጅ ትሰርሕ ድሓር ድማ እቲ ፌሎሺፕ ሕብረት ኣሎ ብሓባር ብፍቕሪ ብሓደ ልቢ ኮይኖም ብሕብረት ነይሮም ምዕራፍ 2 ነታ ቤተክርስቲያን እንታይ ከም ዘብላ ጽቡቕ ገይሩ ይገልጸልና ማለት እዩ ስለዚ እቲ ዋና መንፈስ ቅዱስ እዩ እምበር ጴጥሮስ ኣይኮነን እቲ ዋና ሕጂውን እቶም ዝተሾሙ ፓስተራት ወይ ድማ ገዝኡ ዝሃበ ሽማግለ ወይ ድማ ብዙሕ ገንዘብ ዝሃበ ኩሉ ሻዕ ዘገልግል በዓል ራእይ ገለ እንዳተባሃለ ዝድይብ ዋንነት ናይ ቤተክርስቲያን እቲ ላይሰንስ ብሽሙ ስለ ዝተጻሕፈ ኣይኮነን እቲ ዋንነት ናይ መንፈስ ቅዱስ እዩ ኣሜን እዚኣ ክንስሕታ ይብልና always ነቲ ናቱ ዋንነት ሰሚት እንተጌርና ሽዑ እዩ ካብ ጎይታ ዝኾነ ፍሎው ኣብ ማእከልና ክህሉ ዝኽእል እዚ ኦርደር የለን ኣይኮንኩም ዝብል ዘለኹ ናትካ ኣይኮነን ገለይልና ክንበኣስ ኣይኮነን ቤት ኣቦይ እዩ ዝብል ኣተሓሳስባ ክህልወና ኣለዎ እቲ ቤት ኣቦይ እዩ ዝብል ኣተሓሳስባ ግን ተበኣስ ዝብል ባህሪ ድማ ይብሉን ደና ድማ ናተይ ኢልካ ኣይህበኩምን ዘብል መንፈስ ድማ ይብሉን እዚ ከም ጊፍት ይብካዮ ኣይህብን ዝብል ህፃን ቆልዓ ከረሜላ ኣይህብን ዝብለክ ከምኡ ዓይነት መንፈስ ክህልወና ይብሉን ኦነርሺፕ ናይ መንፈስ ቅዱስ ከም ዝኾነ ክርዳእና ኣለዎ እቲ ዋንነት ናይ መንፈስ ቅዱስ እምበር ናይ ሰብ ኣይኮነን ኦኬ እቶም መጀመርታ እቶም ቀዳሞት ደቀ መዛሙርቲ ኢየሱስ ክርስቶስ ብምልኣት መንፈስ ቅዱስ ኣገልግሎቶም ጀሚሮም ብምልኣት መንፈስ ቅዱስ ታ ማሕበር ጀሚራ ብምልኣት መንፈስ ቅዱስ ግብረ ሐዋርያት ጀሚሩ ታ ማሕበር ጀሚራ ኣገልግሎቶም ድማ ብምልኣት መንፈስ ቅዱስ ተጀሚሩ እንታይ ይብለና ምዕራፍ 4 ቁጽሪ 8 ቁጽሪ 31 ሽዑ ጴጥሮስ መንፈስ ቅዱስ መልኦሞ በሎም ይብለና ኣብ ምዕራፍ 2 ከምዚ ኣያ ኮይና ድሓር ቁጽሪ 31 ምስ ለመኑ ኸኣ ይብለና እታ ተኣኪቦምላ ዘለው ስፍራ ተናወፀት ይብለና ኩላቶም ከዓ መንፈስ
ቅዱስ መልኡ ቃል አምላኹን ብትብዓት ተዛረቡ ይብለና እግዚአብሔር ይመስገን ሕጂውን ብዝበለጸ ነፍሳት ክድሕኑ ጀሚሮም አገልግሎቶም ግን በመንፈስ ቅዱስ ኃይሊ እዩ መሰፈራረህዎም ከይትሰብኩ ኢሎም أنا أسرقكم إلهم كسائيهم مسجمروا ريبورت جيرو يجأنقون الله سلازي حيلي اللي نالو يوم ريبورت جيرو منفس كدوس دما اتفي بزخنا حيلي اتات أكيبهم لازم نبرو السفرة أنتي كونت يبلنا أرزو كيكنيرو يبلنا تناوت أيبلنا من نواز شكي جبريك أس كم منفس كدوس مورد السلعة أتي جزاسي تناويسو يبلنا كلاتهم يبلنا لك كم تيام معرف كل التزلو أبزيون كلاتهم كأ منفس قدوس ملؤو يبلنا دقيمهم بملئات منفس قدوس وشتي كمزاتو يبلنا دحريو زينا منفس قدوس ملئات بتبعت قال أملاك كزاربو جميرهم بتبعت ناي منفس قدوس درخيت مالتو بتبعت مالت دفرت سئلو دفار مخان ناي زربا دليت لزلوهم كيكونس منفس أملاك نادف أبتي كزرب أسقائي أبزخنا بوتا بزي فرحات كم ززاربو غيرو كغبرهم جميرو مالتو كتأثارو يخم كتقتالو يخم أبزبهالو لو بوتا بزي فرحات كم سبا سلطان كوينوم بمنفس أملاك كم زتوكلو سابات كوينوم بتبعت كزاربو جميرو قصري معرف أسرت حدا إسران سلسلون كم يبلنا نسو مسمصه ጸጋ አምላክ ሪኡ ተሐጎሰ በርናባስ ምስመጸ ጸጋ አምላክ ሪኡ ተሐጎሰ ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብአይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ከዓ ንጎይታ ተወሰኸ ይብለና እግዚአብሔር ይመስገን ክብርን አምላክ ይኹን ናይ በርናባስ ቤስት ኳሊቲ ኣብዚ ነግረና ሓደ ጸጋ አምላክ ሪኡ ተሐጎሰ ጸጋ አምላክ ማእከልኩም ክራይ ኣለዎ ንሰባት ዝሕጉስ ናይ እግዚአብሔር ጸጋ መንፈስ ቅዱስ ክሰርሕ ከሎ ክራይ ኣለዎ ናይ እግዚአብሔር ፍሉይ ናይ መንፈስ ቅዱስ ውህበት ናይ መንፈስ ቅዱስ ፍረ ጸጋ ዘድሕን ጸጋ ኣተሓሳስባ ዝቕይር ናይ መንፈስ ቅዱስ ኣሰራርሓ ክራይ ከሎ እዚ ዝሕጉስ ነጥቢ እዚ ይብለን ድሓር ናይዚ ሰብ ብሉጽ ነጥቢ ይነግረና ንሱ ይልዎ መንፈስ ቅዱስን እምነትን ዝመልኦ ሕያዋይ ሰብአይ ይብለና መንፈስ ቅዱስን እምነትን ዝመልኦ ሕያዋይ ሰብአይ ናይ እግዚአብሔር መንፈስ ኣለዎ ናይ እምነት ሰብ እዩ ዳይና ድማ በባህሪያቱ ድማ ሕያዋይ ነይሩ ይብለና መንፈስ ቅዱስ ብቋንቋታት ክዛረብን ብጸጋ ምግላጽን ኣብ ህይወቱ ይሰርሕ ነይሩ መንፈስ ቅዱስ ናይቲ ቃሉ ፕራክቲካሊ ኣብ ቃሉ ክነብር ናይ እምነት ሰብ ይገብሮ ነይሩ ኣብ ህይወቱ ድማ ፍረ መንፈስ ቅዱስ ድማ ሕያውነት ይረአይ ነይሩ መንፈስ ቅዱስ ሃፍ ስራሕ ኣይኮነን ሰብ ጸጋ ጥራይ ምግላጽ ከይኮነስ ፍረውን ክነፍር ይገብርና ኣብዚ ሰብዚ ኩል ከምዚ ፓኬጅ ይሰርሕ ኣሎ ከምዚ ዓይነት ሰባት ክንከውን ኢና ዘድልየና እቲ ናይ መንፈስ ቅዱስ ስራሕ ምስ ቃሉ ዘለና ኣብ ኣምላኽ ዘለና ሙሉእ ተኣማንነት እንደና ድማ ፍረ መንፈስ ቅዱስ ፍረ ብባህርያትና ዝተለወጥና ሰባት ድሓር ማዕዳ ድማ ምኽሪ ድማ ኣለዎ ኣብ ጸጋ ኣምላኽ ብምሉእ ልቦም ክጸንዑ መኺርዎም ይብለና እዚ እንታይ ገብር ጀሚሩ ሰባት መመሊሶም ክድሕኑ ገይሩ ድሕሪ እዚ እንታይ ገይሩ ይብለና መስለኩም ቁጽሪ 25 በርናባስ ኣብ the whole region ኣብ ኩሉ region ንሓደ ሰብ ክደሊ ይወጽ ይብለና ንሓደ ሰብ ኣበይ ከም ዘሎ ዘይፍለጥ ጠፊኡ ልዕሊ 14 ኣበይ ከም ዘሎ ዘይፍለጥ ሳኦል ዝበሃል ጳውሎስ ዝበሃል ሰብ ንዕኡ ክደሊ ይወጽ ይብለና እናኸደ እንዳሰብ ጳውሎስ ሪኢኩሞ ዲኩም በርናባስ ይዝደልዮ ዘሎ he diligently searched him ይብለና بملو بتجهات أب عدتات النقيرة سأقول ريكم وديكم من يسأل حدا دقيق زبالة أب يروسالم زنبر فريساوي زنبر لحالنا بويت هزمت أب دمشق أو نبيو منفس أملاخ تجلس كله نبويت هزمت ندعي أبزي كتما الله يبلو نبتاع كتما خير he diligently searched him يبلنا زدلي نحدا هواريا
نمولو اسيان اوروبان زبصح سب نابوتو كملس وصيو منفس املاح زنبرو سب سلازنبر برناباس نمن كدلي كم زغبو يفلط بمنفس تماريحو نزي طفيو زلو نبزحات دما نمدحان مخنيات نزخون حدا سب كدلي وصيو wonderful نexavier صقامش ازيا بزح يتراينيا نزيهم نبعل باولوس زدلي سبات ايفلطون يم بعل باولوس مسوصو طرايخا هو قاعده حمصاهم يلكاستايت غبرو نتي مدرخ زخفتلهم ناب حواريات وسيدو الله لا يوم يبلنا ازي باولوس يشمو اتفلطون تكون من الواش تفريحكمو كتسقو تلويطو يناي وحقي تلويطو انينا هيوتو منفس قدوس مسكيرو لي رئيو هيوتو دلي رخيبيو كغلغلكم يخلي صقا املاح الله يمسكرلو الله ليوم يبلنا مس نفسو كفوم دحر ما اغلغلوت كجمر كلو تا قداميتي اغلغلوت مسو اغلغل يبلنا نباولوس قدميونا بويتا زمص سبيزي منفس املاح زلو سبي نا امنت سبي حياواي سبي እንደገና ድማ ማዕዳ አሎ ምኽሪ አሎ ወድም ጽነና ይብሎ በርናባስ ኦሪጂናል ሹም አይኮነን ዮሴፍ ይሽሙ ነይሩ ወድም ጽነና ዘጽናና ጸጋሎ ዘበርት ናይ መንፈስ ቅዱስ ቀንዲ ባህሪ ዚምሽ ኮምፎርተር ዝብሎ አጽመጽናና ይዝብሎ በመንፈስ ቅዱስ ተመልአሰብ መሆኑ አገልግሎቱ ሁሉ ያው ኤቪደንስ ኮይኑ ንሪኦ ማለት እዚ አይነት መንፈስ ንበዓል ጳውሎስ ዘምጾ ሰባት አማእከልኩም ክፍጠሩሎ በዓል ጳውሎስ አገደስቲ ሰባት እዮም ብድሕሪኦም ግን ደልዮም ናቦትኦም ዘምጽዎም ሼፕ ዝገብሩ ዝምዕድዎ እንተዘኪርኩም ኣብታ ተባይሶም በርናባስን ጳውሎስን ብሰንኪ ማርቆስ ተባይሶም ኣብ አገልግሎት አማእከል ሓዊ እኳ እዩ ገዲፍዎም ከይዱ ማርቆስ ኣይከኣልክዋን ኢሉ ጠፍዩ ድሓር ጳውሎስ ብጣዕሚ ሓዚኑሉ ድሕጂ እዚ ወዲ እዚ ከይቀርበና አይን ደልዮኒና ኢሉ ወሲኑ ድሓር ኣብ አንጾኪያ ምስ ረኸቦ ንማልኦ ይብል በርናባስ እዚ ወዲ ካብ ዝመጽንሕ ኮይኑ ምሳኻውን ክንቆረጽ ኢና እዩ በል ኣነ ከም ቀደም ንዓኻ ደልየና ቦታኻ ከም ዝምጻፍኻ ነዚዩ ናብ ቦትኡ ከም ጽኦየ ስለዚ ወይ ምስ ማርቆስ ኢና ንኸይድ ወይ ብሓዳይ ንኸይድን ኢና ክሳዕ ክንድኡ ጳውሎስ ክዕገስ ኣይከልን ምጉያይ ጥራይ እዚ ዝሃድም ኣብ ማእከል ውግእ ኢዱ ዝህብ ሰብ ኣየድልየናን እዩ ባህላይ በርናባስ ድማ ነቶም ኢዶም ዝሃቡ ደልዩ ዝመልስ ሰብ እዩ ነቶም ድኹማት ጸላኢ ኣታክ ዝገበሮ ፈሪሆም ትብዓት ንዝሰኣኑ ናብ ቦትኦም ዝመልስ ሰብ እዩ ጳውሎስ ፈርስት ሚሽን ክኸይድ ከሎ ማርቆስ ሽዑ ተለዊጡ ነታ ቀዳሜቲ ወንጌል ትበሃል ናይ ማርቆስ ወንጌል እያ መጀመርታ ዝተጻሕፈት ቅድሚ ማቴዎስ መጽሓፉ ማርቆስ ይጽሕፍዎ ነዚ ክጽሕፍ definitely ናይ በርናባስ ድሕሪት ከም ዘሎ ፍሉጥ እቲ ፈራህ ዝሃድም ዝነበረ ለዊጹ ወንጌላዊ ገይሩ ዝቅይር ባህርን አገልግሎት ነይሩ ነዚ ምስ ፈለጠ ጳውሎስ ተዘኪርኩም ኣብ ጢሞቴዎስ እንታይ ብሎ ኣነ ንማርቆስ ይደልዮ ኣለኹ ኣምጻለይ ንማርቆስን ብጣዕሚ ይጠቕመኒ ኢልዎ ድሓር ሽዑ ቀደም አይደልዮነ ስጎገለይ ዝብሎ ዝነበረ ይደልዮ ኣለኹ ክብል ጆ በርናባስ እንተረኺቦካ ትልወጥ በማዕዳ ከድክመካ እዩ በቃ የገድፈካ ነው ድላይካ ዋላ አይደሊን ኢልካ እንድሕርከልካ ደልዩ ይረኽበካ ተሓቢካ ገለ ዓዲ እንድሕርከልካ ዓድ ዘለኻዮ ዓዲ መጽእ ከምዚ ሰች ገይሩ ኣብ ቦታ ዝምጽእ ነቶም ፈራሃት ብሉጽ ገይሩ ዘውጽእ ሰብ እግዚአብሔር ይመስገን ኣብ ማእከልና ብፍላይ ምስ መናእስያት አገልግሎት እዚ ወሳኒ ነጥብ እዩ ዝስሕብ ብዙሕ እዩ ዘሎ ዘጥፍ ብዙሕ እዩ ዘሎ ፖቴንሻሎም ዘይፈልጡ ብዙሓት እዮም ዘለው ተታሊሎም ፈሪሆም ተሃስዮም ተጎዲኦም ብካል አቴንሽኖም ተወሲዱ ሓይሊ ሲኢኖም ዝጠፍኡ ብዙሓት እዮም ዘለው ናይ ማርቆስ ዓይነት ፖቴንሻል ዘለዎ ናይ ጳውሎስ ዓይነት ፖቴንሻል ዘለዎ ዝደልዮም ዝሰኣኑ ሰባት ዝምዕዶም ዝሰኣኑ ኣጆኻ ዝብሎም ዝሰኣኑ ሰባት ኣብ ገዝኦም ተሓቢኦም ሰብ የብለይን ዝብሉ ከም በዓል በርናባስ ዓይነት ብሉጻት ሰባት ድማ ደልዮም የምጽኡ ናይ መንፈስ ምልአት ፍሉይ ተልእኾ ከምዚ ክትከውን ይገብረካ እግዚአብሔር ይመስገን ነዚ አገልግሎት ብዙሕ እዩ ፍሉይ ዘሎ
رابعي قال أملخ دمسي منفس قدوس كم زخنا يأمنون يرام قبر هواريات كريو كلنا منفس قدوس بقافا بونا داويت باريخا تزاري يولو ندغنا نحد حدوم ملقاب سينام تفالال يوم أبزنبر الأوان أولوس إذا حنتيك قال زي أمس تزاربه منفس قدوس بنبي إساياس نبوتاتكم تصبو تزاربهم مسبله كلاتهم كسمعوا جميرهم ناكزاهر دمسي أب قال أملخ وشتي كم زلو يسمعون يرو قال أملخ كوت كقبرو كالو منفس قدوس تزاربه زبل كونفرميشن الله أب قبرهارات معرف حدا زياد قال تقاملا معرف كلتا نزياد تقاملا بمنفس قدوس داويد تماريحو كم تزاربه بمنفس قدوس تباريحهم نبيات كم تنبيو ازي كونفرم اكزابير قال ناي منفس قدوس دمصي كم زخونه يفلطو يمنيو كز منفس قدوس دحري زسبخ وانجيل دحري ننببو تقستات كم زلو كنفلط علنا انت ويس لزبالكم بزحي كيدني جن كسبخ كلو لعلي اتي نمرصو سواخي بدحريت نزلو ناي اكزابير منفس نمسمع دلوات كنكون لنا كنا نبب كلنا دهاي منفس قدوس كنسمع لنا تي مصحف جيزي سلازلنا نعمت سكيجوال سلازوت انا كيكونس دهاي منفس قدوس كسمع لنا نايجز سبيدا يكونن لو معرف كود علني الكام ودا كيكونس منفس قدوس ازاري بوكات نايجزافير منفس دمسي دحري نفس وكف تقسي كنسمع يقبانا نقال املاح كريو كلو ناي بلوي كيدان مصحفتي ام نفس وكف صحفات منفس أملاح كم زلوا يفلتون يرو منفس قدوس هاب قبر هواريات بزقر مقادي نريو نا أيهودن نهزابن حدث قبر منفسيو أم معرف أسرت كم زيبلنا قطري 4-5 اتهم كوغن قزرت زخونو مس بيتروس زمتو آمنتي بق أنقطات كزاربون نأملاح كمسكنوهم سمعوا مو أبا هزاب دما هي منفس قدوس لزفساسة تقرموا شعو بيتروس زياتهم كمانا منفس قدوس كاب تقبلوس كيت امقو ماي زخل كلام زخل دا منيو إلو ملسا يبلدنا ماني زخل كلام منفس أملاح كمزي كمانا كاب تقبلو زياتهم بقانقاتي زارو كاب زلو زي أملاح سبز مرت أملاح يكونن عينت عليت اندا مرت أيهوداوين بعليت يكونن زقربنا زلو بتمرتنا يكونن زقربنا زلو أزيز نكلو كواحد زمتة كاب حدا منفس ستهم زبلنا أزيو ناب حدنت نايبت نوهدت ناب حبرت زمتة ناجزابير منفسيو أيهوداوي يلن باريا جوا تراوي يلن نكلو تاجيرو والله حدا جيرو والله ناي كريستوس وانجيل ناي منفس قدوس ممصة እግዚአብሔር ይመስገን መንፈስ ቅዱስ ከመጽእ ከሎ ንኩላትና አብታ ማህበሩ አብ ስጋ ክርስቶስ ውሽጢ ክንአቱ ይገብረና አይግባአካን ኢልና ንሰጎሰብ አይክህሎኒ ኩሉ በመንፈስ ቅዱስ ኃይሊ ይአቱ ማለት እግዚአብሔር ይመስገን ስለዚህ አሞንጎ አይሁድን አሞንጎ አህዛብን ነቲ ናይ ጽልኢ መንደቅ ዘፍረሶማኒው መንፈስ አምላኽ ምና ኢየሱስ ክርስቶስ ናይ መስቀሉ ስራ شادشاي تنسيهم زتطمقوا كلاتهم ملئات منفس قدوس تقبلهم يبلنا نسحا دحرينا منفس قدوس مطمع ويدما مملا ازيا اقداسينا تبيا ابتيكال اغزي منفس قدوس كما يزملا ابز بالارستي صبو غيرنا كرينا تنسيهم زتطمقوا كلاتهم ملئات منفس قدوس تقبلوا يبلنا تنسحوا نفس وكفكم كا باسم يسوع كريستوس نحدقت حاتيات يتأمق يبلنا هي منفس قدسون كتقبلوا يقوم انتاي قبروا تنسحوا نسحا ازيو وساني نتبيو نسحا نابقويتا بممسا لبخا بمغفات نملئات كنساقر زقبرنا نتبيو معرف 10 تعمشتهم يبلنا قطري شمونت اتي لبي زفلت املاح كا كمتي نعانا زهابنا نعاتاتهم منفس قدس بمهابو مسكر الله لبوم بأمنت مسانسها انتا جيرو لبوم مجمتا بأمنت مسانسها اب منغونان ام منغون حانتي كوا اي فلالين لنا انتا جيرو قد مجمتا لبوم انسي هو بأمنت انسي هو بوانجيل انسي هو ناب نصحا مسيوم
ሓጢያት ብመንፈስ ከይንመላ ንመንፈስ ቅዱስ ኣባና ከይሰርሕ ዓብይ ዕንቅፋት ዝገብር ነጽብ እዩ ልብኻ ክዕጾ ይገብር መንፈስ ቅዱስ መጀመርታ ኣብቲ ተሪር ልቢ ዝሰርሖ ስራሕ ድማ ንዓለም ምእንቲ ሓጢያት ታይገብራ ይብለና ይረትዕ ይብለና ነቲ ሓጢያት ኢሉ ሓጢያተኛ ምዃንካ ናብ ብርሃን መሰምፀ ናብ ንስሓ ምስ መጻኻ ሽዑ እዩ እቲ ናይ መንፈስ ቅዱስ ስራሕ ዝርዳእና እቲ ምርታዕ መንነትካ ክትርኢ ቦታኻ ክትርኢ ናብ ንስሓ ክትመጽእ ዝኩሕኩሕ ዝረትዕ መንፈስ እዩ እዚ ርትዒ እንተዘየለ ምልኣት መንፈስ ቅዱስ ክህልው ኣይክእልን እዩ ስለዚ ኣብቲ ምልኣት መንፈስ ቅዱስ ከኣቱ ዝደሊ ሰብ ናብ ንስሓ ክመጽእ ኣለዎ ምዕራፍ 19 እውን እንታይ ብለና እዚ ምስ ሰምዑ ብስም ጎይታና ኢየሱስ ተጠመቁ ጳውሎስ ኢዱ መሰንበረሎም ከዓ መንፈስ ቅዱስ ናባታቶም ወረደ ሽዑ በቋንቋታት ተዛረቡን ተነበዩን ይብለና በጎይታ በኢየሱስ ክርስቶስ አሚኖም ተጠመቁ ኢዱ መሰንበረሎም ሽዑ በመንፈስ ተመልኦም ይብለና እግዚአብሔር ይመስገን ናይ መንፈስ ቅዱስ ምቕባል ድሕሪ ንስሓ ናብ ጎይታ ድሕሪ ምምጻእ ዝመጸ እቶም ዝተጠመቁ ኩላቶም ምልአት መንፈስ ቅዱስ ክቕበሉ ከለው ኢና ድማ ንርኢ ኣብ ገለ እዋናት ድማ ቅድሚ ጥምቀት መንፈስ ቅዱስ ክወርድ ከለው ንርኢ ማለት እዩ ቅድሚ ብፍላይ ሕጂ ሓደ ሰብ ጎይታ ምስ ተቐበለ እቲ ናይ ድሕነት ትምህርቲ ፕሮሰሳት ብዙሕ እዩ ዘሎ ሽዑ ልክ ጎይታ ምስ ተቐበለ ሻዓዮም ዝጠምቆ ነይሮም እቲ ካልቸር እቲ ሴትኣፕ ትርዲኢት ኢዚ ስለ ዝነበረ ማለት እዩ ሕጂ ዕርድታት ገፊሑ ንሱ ክሳዕ ተፍርስ ጽዑይ ትምህርቲ ጽቡቕ ጌርካ ክሳዕ ተትሕዝ ኣብ ሰብ ተረዲእዎ ንጎይታ ምስዓብ እንታይ ማለት ከም ዝኾነ ተረዲእዎ ምእንቲ ክሳይ ግብር ትምህርቲ ይወሃቦ ድሕሪ ይጽማቕ እዩ እቲ ፕሮሲጀራት ብዙሕ እዩ ዘሎ ሕጂ ኣብ መንጎ እዚ ፕሮሲጀር ግን ክሳዕ ትጽማቕ ኢሉ ቡክ ዝገብር ኣምላኽ ኣይኮነን ዘለና መንፈስ ቅዱስ ንዝደልይዎ ኩሉ ብምልኣቱ ዝመልኦም ኣምላኽ እዩ ድሕሪ ጥምቀት ምጹኒ ኣይኮነን ታ ኦፊሲ ድሕሪ ጥምቀት ኣይትብለን እያ ድሕሪ እምነትን ንስሓ እያ ትብል ስለዚ ብንስሓ ናብኡ ዝመፀ ዘበለ ኩሉ ክንጥማቕ ይግባኣና እዩ ክሳዕ ንጥማቕ ግን ክንፅበ የብልናን መንፈስ ኣምላኽ ክንሃረር ክንብሎ ክንደልዮ ይግባኣና እዩ ኣብ ግብረ ሐዋርያት ንሪኦ ሻብዓይ ነጥቢ መንፈስ ቅዱስ ዝሓሰቡ ሰባት ድማ ብዝገርም መገዲ ኣምላኽ ክፈርድ ከሎ መንፈስ ቅዱስ ክፈርድ ከሎ ንርኢ ሃናንያን ሰጲራን ዝዝክሮ ኢና ምዕራፍ 5 ቁጽሪ 1 ክሳዕ 11 ኣሎ ቁጽሪ 9 ግን ከምዚ ይብለና ጴጥሮስ ድማ ከመይ ከመንፈስ እግዚአብሔር ንምፍታን እተሰማማዓኩም ይብል ኣጋርቶም ንሰብኣይቲ ዝቐበሩ እነሆ ኣብ ደገ ኣለዋ ንኣኺ ድማ ከውፅኡ ይምበላ ሰብኣይን ሰበይትን ናይ ቸርች ስታር ክበሃሉ እኳ እዮም ብዙሖም ሂቦም እቶም ፋሚሊ እዚኦም ሸይጦም እኳ እዮም ሂቦ መንፈሳውያን ምእንቲ ክበሃሉ ተሰማሚዖም ገላ ትሪፊ ኢልዋ ንሓር ቆፂራ ትሪፋ ሓቢኣቶ ድሓር ናብ በዓል ጴጥሮስ መፂኦም በቃ ዝሸጥናዮ ኩሉ ኢና ሒዝና መፂና ኢሎም ከታልሉ እዮም መፂኦም ድሕሪ ጴጥሮስ መንፈስ ኣምላኽ ከም ዘሎ ኣይፈለጡን ዘይታለል ኣምላኽ ከም ዝኾነ ኣይፈለጡን ንኩሉ ዝርኢ ክንደይ ከም ዝሸጥዋ ከም ዝደይ ኣብ ገዛ ከም ዘትረፉ ክንደይ ሒዞም ከም ዝመፁ ዝተማኽርዎ ምኽሪ ኩሉ ዝርኢ ናይ እግዚአብሔር መንፈስ ሽዑ ህያው ኮይኑ ነይሩ ንዕኡ ንምፍታን ንምትላል ይብሎ ዲስም ንመንፈስ ቅዱስ ከተታልሉሲ እንታይ ዓይነት ስምምዕ ኢኹም ገይሩ ምስ ስምምዖም እዚ ሲሪየስ ፖይንት እዩ እንደገና ድማ ሃብቲ መንፈስ ቅዱስ አክቲቭ ዝሰርሓሉ እዋን as ዳይቨርት ዝገብር ነገራት ምግባሮም ኣዝዩ ዳንጀረስ ነገር እዮም ገይሮም ኣብቲ መሰረት ኣብ ዝንፀፈሉ እዋን ዝገበርዎ ጌጋ ናይ ሞት ዋጋ ኣኽፊልዎም ማለት እዩ ክሳዕ ክንድኡ ሲሪየስ ጉምቲ ወሲዱ መንፈስ ኣምላኽ ስለዚ መንፈስ ኣምላኽ ዝታለል መንፈስ ኣይኮነን መንፈስ ኣምላኽ ክነታለሎ ብስሙ ክትነግድን ክትሽቀጥን ኣይከኣልን ስምዖን ዝበሃል ዝክሮ ዲኩም ስምዖን ትጠንቋላይ ጴጥሮስ በቃ ክትንክፎን ከሎ መንፈስ ቅዱስ ክምልኡ ከሎ ሪኡ ዋ እዚኣሞ ተድልየኒ ኣይሉ ድሓር
كيدو بانك أكاونت كله أصري ماتيو ورقي غلا كله كاش حيزو ماتيو بطرس حنسا دلك هزاربك على اللخو بطرس ما بقى دسيلو بزح كاشي زي لما يماتي ولا تشيك تدالي بورق كله يزلن زياد تنكف كتبلو كلهم سبات زود كون تنكفون جن يدلي اللخو زياد كي هاب كاني كي توصل انجي بطرس زغرمي نتي زياد دي سيريس جيز الله بزح قالي نتي ገንዘብ ተቀብሉ مخده كقبلو كالله دما نري علينا مش ገንዘብ አምጽሞ ከነህበኩም ዝብሉ ብዙሓት የመጽየም ዘሎ ጴጥሮስ ግና ብድሕሪኡ ንዘሎ መሪር ሱር ይብሎ ኣብ ውሽጡ ሲ ዲሰፕሽን ገና አይተናገፈን ድሒኑ ኣሎ እዚ ሰብ ድሒኑ ይብለና ምሽ ድሒኑ ይብለና ግን እቲ ናይ ቀደም ፌመስ ምዃን አይወጸሉን ሕጁ ናብ ቸርች መጽዩ ሲ ሴሌብሪቲ ክበሃል እዩ ዝደሊ ዘሎ በቃ ኩላ ምስተንካፍ ኳሲ ውድቅ ኢላ ክብለና በቃ ከምኡ ክትጽሓፈሉ ኣብ እንዳኸደሲ መልእዮም ይሉ ከመጽ ማለት እዩ بجنزب دمان منفس قدوس كعدك مس أملخ ديلي قبر كم زلا يتردون منفس أملخ كم زخنا قويتها فتاري كم زخنا زي يتردون بز حزن مجدي هسيو مرير نجاري في وقت كازلو أملخ محرات منتي كقبر اللي تسألني لا قاليلو استاك قبر كالله يناريو then it was dangerous ما أثرتي وشتي ጴጥሮስ ብድሕሪኡ ንዘሎ መንፈስ አንቢቦ ብድሕሪት ንዘሎ ነገራት ምርአያ እዚዩ ወሳኒ ሲሪየስ ፖይንት እዩ ኦኬ ስለዚህ መንፈስ ቅዱስ ክታለል ክጽረፍ ወይ ድማ ክትጻረሮ ዘይግባአካ ብጥንቃቐ ምስኡ ክነጓዓዝ ዝግባአና መንፈስ አምላኽ እዩ ሻምናይቲ ቅልጥፍ ኢለ ክወዳእ ቶም ዲያቆናት ኩላቶም አገልግሎት በመልአት መንፈስ ቅዱስን ያገልግሉን ይነበየው ነሮም ይብለና አዚዩ ከቢት ከተላኢሉ ይብለና ምዕራፍ 6 ድሐር ኖ እዚ ጉዳይ እዚ መንፈስ ተመልኡ ሰባት ጥበብ ድማ ዘለዎም ሰባት እዮም ነዚ ከህድዎ ዝኸሉ ስለዚ ዲያቆናት ንሽም ኢሎ ብዛዕባ መምሕድዳር ናይቲ ገንዘብ ብዛዕባ መምሕድዳር ኩሉ አገልግሎታት ዝምልከት አድሚኒስትሬሽን ዝምልከት ኩሉ ከገልግሉ ዲያቆናት እቶም ዲያቆናት መምረጽ ይነጥቦም አክቲቭ ዝጓይ ኣብ ሱፐርማርኬት ከመላለስ ዝውዕል አይኮነን መንፈስ ዝመልኦን ጥበብ ዝመልኦ ኣብ ቸርች አክቲቭ ሴዲያ ሰብ ዘቀባብል አይኮነን መንፈስ ዝመልኦን ጥበብ ዝመልኦን ያ ሉስሉስ ዝዛረብ ገለ አይኮነን መንፈስ ጥበብ በቃ ጎዩ ናይ ፓስተር ቦርሳ ዝሽከም አይኮነን መንፈስ ዝመልኦን ጥበብ ዝመልኦን እዚ serious point መንፈስ ዘለዎም አገልግልቲ probably መብዛሕትና ኣብ ከምዚ ኣብ ቸርች ዲያቆናት አገልግሎት ገለና አገልግል ንህሉ ዲያቆን ማለት of course ኩሉ ቲ ፋይናንሻል መምህዳራት መባእካ ባጋሽ መባልታት ኩሉ ብዙሕ ክህልዎ ክእል እዩ እቲ ኳሊቲ ግን እንታይ እዩ ብመንፈስ ተመልአን ጥበብ ዘለዎ ሰብ ክኸውን ኣለዎ እዚ ዓይነት ሰባት ድማ كم دياقوناتهم كحزوهم يكالون استيفانوس ጸጋ ኃይሊ ተመልኡ ይብለና ብትእምርትን ተአምራት ዓበይቲ ተአምራት ክገብር ጀሚሩ ይብለና በቃ ኩሉ ቦታ እናኸደ ይካትዕዎ ነቲ ዘዛረበሉ ዝነበረ ጥበብን መንፈስን ግና ክማገትዎ አይካሉን ይብለና ዝገርምና እግዚአብሔር ጥበብ ካብ አፉ ይወጽ ነይሩ ፊልጶስ ድማ ምስኡ ዝነበረ ሰማርያ ባል ኩሉ ገላቢጥዋ በቃ ርኹሳት መናፍስቲ ዝሓደሮም ብዙሓት ድማ በቃ ቶም መናፍስቲ ብዓቢ ድምጺ ናጨደሩ ወጹ ይብለና ብዙሓት ድኑሳት ሓንካሳት ከአሓው ይብለና እቶም ድኑስ ማለት ቆራጽ ኢዱሲ ኢዲ ቦቆል ነይሩ ማለት እዩ እግሪ ቦቆል ነይሩ ማለት ክሳዕ ክንዱ ዓይነት ሚራክልስ ይስራሕ ነይሩ ሓንካሳት እግሮም ዝተሰብረ ዝለመሱ ሰባት ሓዊ ጀሚሮ እቶም ህዝቢ ነቲ ፊልጶስ ገብሮ ትእምርቲ ምስ ሰምዑን ምስ ረአዩን ሓቢሮም ናብቲ ንሱ ዝዛረቦ ዘሎ ኣቐለቡ ይብለና ኣብታ ከተማ እቲኣ ድማ ዓብዪ ሓጎስ ኮነ መንፈስ ከዓ ንፊልጶስ ሕለፍ ኦኬ ቁፅሪ 8 ብመንፈስ ቅዱስ ኃይሊ እቲ መልአኽ ናብቲ ኢትዮጵያዊ ስሉብ ይልእኾ
መንፈስ ቅዱስ አክቲቭሊ ይነግሮ ነይሩ ስኡል ይኸይድ ነይሩ እናኸደ ከሎ መንፈስ ቅዱስ ቅርብ ኣሎ ናብዚ ሰብኣይ ቅርብ ይብል ድሓር ከንብብ ይሰምዖ ድሓር ነዚ ሰብ ወንጌል ይነግረሉ እዚኣ ዕዩ ምስ ወድአ መንፈስ ኣምላኽ መንዚዕዎ ይብለና he was raptured ተነጢቁ ኣብ ካልእ ዓዲ ተረኺቡ በቃ ነዚ ሰብ እዚ ኣሳይን ኮይኑ ተመሊሱ ገዝኡ ነዚ ኣገልግሎት ተወፈየ ሰብ ይብለና 4 ደናግል ኣዋልድ ነበርኦ እዚኣተን ድማ ዝንበያ ናይ ትንቢት ጸጋ ዝነበረን እቲ ገዛሲ ብመንፈስ ተመልአ ናይ መንፈስ ቅዱስ ጸጋ ዘለዎ ፍሉይ ኣገልግሎት ዘገልግል ሰብ ነይሩ ማለት እዩ እግዚአብሔር ይመስገን ሎም ዲያቆናት ዝበሃሉ ከምዚ ምስክርነቶም ህይወቶም ኣገልግሎቶም ኩሉ ዝገርም ተኣምር ዝመልአ ነይሩ ኣጋቦስ ብመንፈስ ተመሪሑ ኣብ ሙሉእ ኢየሩሳሌም እንታይ ከም ዝኸውን ራእያት እናርኣየ ክንበይ ኣጋቦስ ነቢይ ነይሩ ኣብቲ ናይ ትንቢት ኣገልግሎት ውህበት ክንርአይና ዝነበያ 4 ደናግል ይብለና ኣጋቦስ ድማ ነቢይ ኮይኑ ዝተስአ ከም ዝኾነ እዚ ክልተ ዝተፈላለዩ ጸጋ ከም ዝኾነ ክንርኢና ብመንፈስ ተመሪሖም ግና ብመንፈስ ተደሪኾም ዝገብሮ ኩሉ ይገብሩ ነይሮም ጳውሎስ ናብ ኢየሩሳሌም ክኸይድ ምስ ሓሰበ ብመንፈስ ተደሪኾም ሕጂ ግዚኡ ኣይኮነን ኢሎም ከም ዝመለስዎ ምዕራፍ 21 ይነግረና ናይ መወዳእታ ነጥቢ ኦኬ ብዛዕባ ኢድ መንባር መንፈስ ቅዱስ ከም ዝተቀበሉ እታ ዓስራይቲ ድማ ብመንፈስ ቅዱስ ይውስኑን የገልግሉን መሪሕነቱ ኣብ ማእከሎም ከም ዝነበረ ድማ ንርኢ እግዚአብሔር ይመስገን እንታይ ብለና ምዕራፍ 18 ንሕና መንፈስ ቅዱስን ተሰማሚዕና ኣለና ባእሲ ከቢድ ባእሲ እንዲ ተፈጢሩ ምስ መንፈስ ቅዱስ ተሰማሚዖም ነቲ ባእሲ ኩሉ ሃዲኡ ኩሉ ናብ ብርሃን ክመጽእ ኩሉ ናብ ኢየሱስ ክርስቶስ ናይ ምድሓን ወንጌል ሓራ ኮይኑ ክመላለስ ኣህዛብን ኣይሁድን ክልቲኦም ሓደ ዝገበረ ናይ ጎይታ መንፈስ ከም ዝኾነ ሓደ ግን ንጣዖታት ተሰውዐ ኣይትብልዑ ደና ድማ ካብ ሕኑቕን ዝሙትን ደኣ ከልክሉ እምበር ገለ ሓለፋት ጾር ኣይነጽዕነልኩም ኢሎም ብምስ መንፈስ ቅዱስ ታ ማሕበርሲ ውሳኔኣ ናይ መንፈስ ቅዱስ ውሳኔ ነይሩ ኣብ ዲሲሽኖም መንፈስ ቅዱስ ከም ዘሎ ይፈልጡ ነይሮም ኣብ ምዕራፍ 9 ምዕራፍ 16 ምዕራፍ 16 ቁጽሪ 6 ጀሚሩ ኣብ እስያ ነቲ ቃል ይነግሩ ነይሮም ይብለና ኣብ እስያ ነቲ ቃል ከይነግሩ መንፈስ ቅዱስ ከልከሎም ይብለና ጳውሎስ ለሚዱ እንዲሁ እስያ ጥራይ ምኻድ ሕጂ ግን ኖ ኢልዎ መንፈስ ቅዱስ ኣጋንንት ኣይኮነን ዝኽልክሎም ዘሎ መንፈስ ቅዱስ እንደገና ናብ ቢታንያ ክኸዱ ፈቲኖም ይብለና መንፈስ ኢየሱስ ግና ኣይፈቐደሎምን ኖ ቢታንያ ኣይኮነን ቦታኹም ይብሎም ድሓር ተመሊሶም ይመጹ ሚስያ ምስ ሓለፉ ከዓ ናብ ጥሮስ ኣብ ዝኸድዎ ቦታ ኩሉ ይክልክሎም ድሓር ኣብታ ጥሮአስ ከለው ጳውሎስ ብለይቲ ራእይ ይርኢ ናይ መቄዶንያ ሰብኣይ ናባና ንዑ ክብሎ ርድኣና እናበለ ክልምኖ ከሎ ንሱ ራእይ ምስ ረአየ ወንጌል ክንሰብ ከሎም ኣምላኽ ከም ዝፀዋዕና ተረዲኡና ብኡ ንብኡ ናብ መቄዶንያ ክንከይድ ደለና ይብል ሸዓ ናይ ኣውሮጳ ኣገልግሎት ተኸፊታ ማለት እዩ ናይ ዩሮፕ መጀመርታ ኣገልግሎት እቲ ዳይሬክሽን ረአይዎ ከተማታት ዝኸድዎ ኩሉ ናይ መንፈስ ቅዱስ ጋይዳንስ ነይርዎ ሊድያ ትበሃል መጀመርታ ዝድሓነትሉ ቦታ መንፈስ ኣምላኽ ልባ ከፊትዎ ይብለና ብሰንከኣ ኣብታ ከተማቲኣ ምድሓን ኮይኑ ኣውሮጳ ኣክሰስ ተረኺቡ ማለት እዩ እስያን ኣውሮጳን ክሳዕ ወሰን ምድሪ እቲ ዳይሬክሽን ሲ እናገፍሐ ክኸይድ ጀሚሩ ናይ መንፈስ ቅዱስ ኣክቲቭ መሪሕነት ረአዩ መንፈስ ቅዱስ ክኽልክሎምን ኣጋንንቲ ክልክሎምን ክልቲኡ ፈላለዮም ይፈልጡ እዮም መንፈስ ቅዱስ ሓደ ግዜ ነቲ ቃል ኣበይ ክትነግር ከም ዝግባእካ እውን ይመርሓካ እዩ ማለት እዩ ቃል ስለ ዘለና ጸጋ ስለ ዘለና ጥራይ ይኮነስ ንሱ ኣብ ዝደለዮ ቦታን ግዜን ኢና ነገልግል እግዚአብሔር ይመስገን እንታይ ዓይነት መከራ እንታይ ዓይነት ጸበባ ከም ዝኸይዱን መንፈስ ከም ዝሓበሮ ጽቡቕ ገይሩ ይነግረና there was ናይ መንፈስ ቅዱስ guidance ናይ መንፈስ ቅዱስ
አክቲቭ መሪሕነት ምስቶም ደቀ መዛሙርቲ ከም ዝነበረ ንርኢ እግዚአብሔር ይመስገን ስለዚህ እቲ ናይ ቤተ ክርስቲያን አገልግሎት ኩሉ ኣብ ሓድሽ ኪዳን ንሪኦ አገልግሎት ኩሉ ናይ መንፈስ ቅዱስ አክቲቭ አገልግሎት ከም ዝነበረ ንርኢ ስለዚህ መጽሓፍ ቅዱስ ብምልአት ኣብ ዘፍጥረት እቲ ናይ እግዚአብሔር መንፈስ ኣብ ልዕሊ ማያት ይሰፍፍ ነበረ ካብ ዝብለና ጀሚሩ ክሳዕ ኣብ ዮሐንስ ራእይ ብመንፈስ ኣምላኽ ኮይኑ ከዓፁ ከሎ ዮሐንስ ራእይ ትፈልጦ ዲዩ እንታይ ዝብል ክነንብባ ንዓ በኣ ክንወድእ ዮሐንስ ራእይ ናይ መወዳእታ ፓርት መንፈሱን ማሕበሩን እንታይ ይብል ይብሎ ንዓ ይብሉለው ኢሉ በዚኣ እዩ ዝዓፁ ናይ መንፈስ ቅዱስ ድምፂ እዩ ዝዓፁ Okay. በዮሐንስ ራእይ ኢስራን ክልተን Okay. Okay. መልአኹ ከም ዝለኣኸ ይነግር እቲ ክኸውን ዘለዎ ኩሉ ቁጥሪ 17 እቲ መንፈስን እታ መርዓትን ንዓ ይብሉለው እቲ ዝሰምዑን ንዓ ይበል ዝሰምዐ ከዓ ይምፀእ ዝደለየውን ማይ ህይወት ብከምኡ ይውሰድ እግዚአብሔር ይመስገን እቲ ዝደለየውን ማይ ህይወት ብከምኡ ይውሰድ እግዚአብሔር ይመስገን እቲ ማይ ህይወት ኢየሱስ ክርስቶስ እዩ እቲ ማይ ህይወት መንፈስ ቅዱስ እዩ እቲ ካብ ከብድኹም ሩባታት ማይ ህይወት ክፍልፍል ይዝበሎ እግዚአብሔር መንፈስ ሕጂውን አባና ኮይኑ ንዓ ይብል ኣሎ እግዚአብሔር ይመስገን በመንፈስ ተመሊእና ሕጂውና ኢየሱስ ክርስቶስ ምጻት ኢና ነእዊ ንጽውዕ ዘለና አባና ኮይኑ ነቲ ዝምለስ ጎይታ ዝጽበይ ዝናፍቕ መንፈስ ኣብ ውሽጥና ኣሎ ንዓ ዝብልና እግዚአብሔር መንፈስ ይምጻእ አሜን ብክብሪ ጎይታና ይምጻእ እግዚአብሔር ይመስገን ከምቶም ኣብ ልዕሊ ሐዋርያት ዝነበረ ሕጂውና ማእከልና እዚ መንፈስ ይስራሕ ኩላትና ክንጽልይና መንፈስ ቅዱስ ብሓይሊ ብክብሪ ብምልአት ኣብ ማእከልና ክትሰርሕ ንጽውዓካ ኣለና ንደልየካ ኣለና ኦ መንፈስ ቅዱስ ሓይልኻን ክብርኻን ህላውነትካ ንጸምእ ኣለና ብምልአት ኣብ ማእከልና ክትሰርሕ ብሓይሊ ብስልጣን ክትሰርሕ ክብርኻ ዝሓልፈሉ ግዜ ክኸውን ሎሚ መንፈስካ ንጸምእ ምናልባሽ በዚ ሰዓት እዚ ነዚ ጎይታ ትቀበሉ ትደልዩ ሰባት ኣብ ፌስቡክ ኦንላይን ትከታተሉ ሰባት ዩቲዩብ ክኸውን ይኽእል እዩ ወይ ዙም ኣቲኹም ክትኮኑ ትኽእሉ ኢኹም ንጎይታ ኢየሱስ ክትቀበልዎ ህይወትኩም ነዚ ጎይታ ክትህቡ ትደልዩ ሰባት መንፈስ ቅዱስ ምቕባል እቲ ወሳኒ ነጥብ ውህበት ኣምላኽ ክትቀበሉ ተነስዑ እዚ ውህበት ኣምላኽ ንዓኹምን ንደቅኹምን እዩ ይብለና ቃል ኣምላኽ ስለዚ ሎሚ ብንስሓ ንጎይታ ኢየሱስ ክርስቶስ ንመንፈስ ቅዱስ ተቐበልዎ ልብኹም ብምኽፋት ህይወትኩም ዝቕይር ናይ እግዚአብሔር መንፈስ ኣሎ ሓጢአትና ኩሉ አንጽሁ ሓጺቡ ሓድሽ ሰብ ዝገብር ናይ እግዚአብሔር መንፈስ ኣሎ ሎሚ ብምውሳን ጎይታይ ይበልዎ ይደልየካ ኣለኹ ኣምለኸይ ጎይታይ ይብለካ ኣለኹ ናይ ግሊ መድሓኒይ ገይረ ይቅበለካ ኣለኹ ልበይ ይከፍት ምንቲ ሓጢአተይ ከም ዝሞትካ ኣሚነ ኣለኹ በልዎ ንዓኻ ክስዕብ ይውስን ኣለኹ በልዎ ወሲንኩም ንዑ ክስዕቦ ወስኑ በዚ ሰዓት እዚ ጸልዩ ጎይታ ንዓ ናብ ልበይ ጎይታይ ኣምለኸይ ይብለካ ኣለኹ ካብ ናይ ሓጢአት መገዲ ይምለስ ኣለኹ ካብ በደለይ ኩሉ ክተንጽሓኒ ትኽእል ንስኻ ኢኻ ናይ በደለይ መቅጻዕቲ ዝወሰድካ ጎይታይ ንስኻ ኢኻ ልበይ ከፍተልካ ኣለኹ በልዎ እዚ ናይ ውሳኔ ጸሎት ጸልዩ ኢየሱስ ክርስቶስ ናይ ግልኹም ናይ ህይወትኩም ጎይታ ኢልኩም ናይ ህይወትኩም ሽምዎ ካብዚ ሰዓት ጀሚሩ ኣካይዳኹም ኣተሓሳስባኹም ይቀየር ነዚ ጎይታ ሰዓብዎ ኮኔክት ግበሩና ክንምዕደኩም ከመይ ቃል ኣምላኽ ከም ተንብቡ ብጸሎት ብዘድሊ ኩሉ ክንድግፈኩም ኢና እዚ ናይ ውሳኔ ጸሎት ዝጸለኹም ሰባት ሎሚ ነዚ ጎይታ ክስዕብ ወሲን ኣለኹ መንፈስ ቅዱስ ክምላእ ቅበል ይደሊ ኣለኹ ኢልኩም ዝወሰንኩም ሰባት ኮኔክት ግበሩና ክንጽልየልኩም ክንድግፈኩም
ከባቢኩም ዘለው አመንቲ ኮኔክት ክንገብረኩም ኢና እግዚአብሔር ይመስገን ኩላትና ነዚ ዝባርኽ መንፈስ ንደሌካ ኣለና ንበሎ ንወለዶና ዝፍውስ ንስዩ ንምድረበዳታት ልምሉም መሬት ልሙዕ ሸኻ ዝገብር ናይ እግዚአብሔር መንፈስ እዩ we need you in our generation ኣብ ወለዶና ኣብ ህዝብና ኣብ መናእስያት ንደሌካ ኣለና መንፈስ ቅዱስ ንጽውዕ ህላውነትካ ንደሊ ክብርኻ ንደሊ ሓይልኻ ንደሊ ከም ተስፋኻ ኣብ ወለዶና ብክብሪ ብሓይሊ ብምልአት ፍሰስ ከም ብርቱዕ ደበና ከም ብርቱዕ ዝናብ ከም ብርቱዕ ንፋስ ክትሓልፍ ንጽሊ ኣለና ሎሚ ብስም ኢየሱስ ክርስቶስ ነቲ ዝነቐጸ ህይወት ኣለምልሞ ነቲ ምትንካፍ ዘድልዮ ህይወት ተንክፍ ነቲ ኣብ ማእሰርቲ ዘሎ ሓርነት ክትገብረሉ ምፍትሕ ሓርነት ክኸውን እዚ ኣርዑት ዝሰብር ቅብኣትካ እቲ ብርቱዕ ዝኾነ ናይ ሓይልኻ ምሕላፍ ክኸውን ምኽፋት ዓይንቲ ክኸውን ማእሰርቲ ዘበለ ኩሉ ምፍታሕ ክኸውን ሎሚ ሕለፍ ክትቀብእ ክትሓልፍ ንጽሊ ኣለና ብመንፈስ ቅዱስ ሓይሊ ሎሚ ትብዓት ኣብ ልቢ ነፍስ ወከፍ ተፍሰሉ ግዜ ክኸውን ጸጋ ተፍሰሉ ግዜ ክኸውን ርትዒ ዝመጸሉ ግዜ ክኸውን ምትንካፍ ክኸውን ንጽሊ ኣለና ብኢየሱስ ክርስቶስ ስም በኢየሱስ ክርስቶስ ስም ንጽሊ ኣለና ናይ እግዚአብሔር መንፈስ ናይ ክብሪ መንፈስ በኃይሊ ብምልአት ተንክፍ ንነፍስ ወከፎም ኣብ ልዕሊ ነፍስ ወከፎም መጸ ከም ዝብል ኣብ ልዕሊ ነፍስ ወከፎም ተቐመጠ ከም ዝብል ሎሚ ዘይትንከፍ ሰብ ኣይሃሉ ብኢየሱስ ክርስቶስ ስም ሎሚ ዘይትንከፍ ሰብ ኣይሃሉ ብመንፈስካ ምልአት ብጥበብ ብምስትውዓል ንወለዶኦም ዝቕይሩ ሰባት ክኾኑ ከምቲ በርናባስ ኣብ ኩሉ ዝተጠቀምካሉ እግዚአብሔር ኣምላኽ ዓበይቲ ሰባት ከተጠቀምካሉ ነፍስ ወከፍ ክትንክፍ ሎሚ ደኺሞም ዘለው ዝብርትዕሉ ግዜ ክኸውን ጠፊኡ ዘሎ ምርኮ ዝምለሰሉ ግዜ ክኸውን ውህበታት ዝምለሰሉ ግዜ ክኸውን ዝተሰብረ ዝጽገነሉ ግዜ ክኸውን ብኢየሱስ ክርስቶስ ስም ንጽሊ ኣለና ብጎይታ ብኢየሱስ ክርስቶስ ስም ነቲ ስቡር ልቢ ዝጽግን ናትካ መንፈስ ጽራይ እሞ ሎሚ እተው ነቲ ተሬል ልቢ ብመንፈስካ ተንክፎ ብኢየሱስ ክርስቶስ ስም ንጽሊ ኣለና ሎሚ ርትዒ ክኸውን ምልዋጥ ክኸውን ምምላስ ክኸውን ዓወት ክኸውን ንጽሊ ኣለና ብኢየሱስ ክርስቶስ ስም ብኢየሱስ ክርስቶስ ስም ብኢየሱስ ክርስቶስ ስም መንፈስ ቅዱስ መንፈስ ቅዱስ መንፈስ ቅዱስ መንፈስ ቅዱስ በዚህ ሰዓት ብንጹር ናይ እግዚአብሔር መንፈስ ኣብ ልብኹም ብዝብለኩም ንስሓ ብዘድልዮ ነገራት ብንስሓ ገጹ ድለዩ በቃ ካብዚ መገዳይ ናባኻ ይምለስ ኣለኹ ልበይ ህይወተይ ምልአዮ በሎ እግዚአብሔር ይመስገን ብከቢድ ኣብ ጭንቀት ኣእምሮኹም ከቢድ ጭንቀት ሒዝዎ እንተሎ ህይወትኩም ኣብ ከቢድ ጸበባ ውሽጢ ዝተረበሸ ልቢ ውሽጢ እንተለኹም በዚህ ሰዓት ነዓ መንፈስ ቅዱስ በልዎ ነዓ መንፈስ ቅዱስ ኩሉ ናይ መናፍስቲ ስራሕ ሎሚ ይሰበር ብሽም ኢየሱስ ክርስቶስ ነዓ መንፈስ ቅዱስ ኩሉ ናይ ኣጋንንቲ ሓይሊ ሎሚ ተሰይሩ ክወፅእ ማእሰርትታት ኩሉ ክብተኽ ንጽሊ ኣለና ነዓ ንብለካ ኣለና ብኢየሱስ ክርስቶስ ብክብሪ ብምልአት ኣብ ልዕሊ ደቅኻ ከም ብርቱዕ ዝናብ ክትዘንብ ንጽሊ ኣለና ብኢየሱስ ክርስቶስ ስም ዘይትንከፍ ኣይሃሉ ዘይትንከፍ ኣይሃሉ ብመንፈስካ ነፍስ ወከፍ ነቲ ዝጸውዓካዮ ክብሪ ነቲ ቅድሚ ምስራት ዓለም ዝመደብካና መደብ ብክብሪ ክንትስ ማይ መንፈስካ ክብሪ ይፍሰስ ብሽም ኢየሱስ ክርስቶስ ኣብ ልዕሊ ነፍስ ወከፍ ምትንካፍ ይኹን ሓይሊ ይምጻእ ሓይሊ ዝሰኣነ ደኺሙ ዘሎ ብርታዕ ሲኢኑ ዓቕሚ ሲኢኑ ዘሎ ሎሚ ብብርታዕ ይተስእ ብሽም ኢየሱስ ክርስቶስ መናፍስቲ ዘጨንቆ ዘበል ድቃስ ሲኢኑ ዘሎ ብከቢድ ወልፊ ተኣሲሩ ዘሎ ናይ ሓርነት መንፈስ ኢኻ እሞ ሎሚ ብስም ኢየሱስ ክርስቶስ ሓርነት ይኹን ብሽም ኢየሱስ ክርስቶስ ብኢየሱስ ክርስቶስ ስም ሓይሊ ይምጻእ ንወንጌል ነገልግሎት ነቲ ዝጸውዓካና ዓብይ አገልግሎት ሎሚ ጸጋን ክብርን ክኸውን ንጽሊ ኣለና ብስም ኢየሱስ እግዚአብሔር ኣምላኽ ንጽሊ ነቲ ዝነቐጸ መሬት ሉምሉም ትገብር ሕያው ኣምላኽ ስምካ ንጽውዕ ኣለና ሓይልኻ ንጽውዕ ኣለና ክብርኻ ንጽውዕ ኣለና ሎሚ ከምቶም ኣብ ሐዋርያት ዝነበረ ከምቶም ኣብ ባርዮትካ ዝነበረ ነዚ ናይ መወዳእታ ዘመን ክብሪ እቲ ናይ መወዳእታ ዝናብ ተዝንብ እቲ ዳሕረዋይ ዝናብ ዘበሉ ግዜ ክኸውን ብሽም ኢየሱስ ብጎይታ ብኢየሱስ ስም ንጸሊ ኣለና እዚ ክብሪ እዚ ይምጻእ ኦ መንፈስ ቅዱስ ላሞ ክራዲና ማአንቴ ክለደ ኤና ማሃሶ ፕሮዶሎ ቦሆሺ
ኢምፕራክላዲና ማሃቶሴ ፕራዲና አያ ሶክሮዶሎ በሆያሳ በኢየሱስ ክርስቶስ ናይ ክብሪ መንፈስ ዝለውጥ ናይ እግዚአብሔር መንፈስ ዘበርትዕ ናይ እግዚአብሔር መንፈስ በፍሉይ መገዲ እግዚአብሔር ኣብ መናእስያትና ክትፈስስ ንጸልይ ኣለና ኣብ ህፃናት ክትፈስስ ንጸልይ ኣለና እግዚአብሔር ኣምላኽ መገዲ ዝጽረገልካ እዋን ክኸውን ናይ ክብሪ መገዲ እቲ ትሕት ዝበለ ልዕል ይበል እቲ ልዕል ዝበለ ኩሉ ትሕት ይበል ሎሚ መገዲ ቅኑዕ መዝ ሃይወይ ክፈት ንጸልይ ኣለና ንስኻ ትሰርሓሉ ንስኻ ትሓልፈሉ እቲ ተኣምራትካን ሓይልኻን ዝሓልፈሉ ግዜ ክኸውን ንጸልይ ኣለና በጎይታ በኢየሱስ ስም ንጸልይ መንፈስ ቅዱስ ሃሌሉያ ተመስገን ነዚ ትገብር ኣምላኽ በቃልካ ንህይወትና ኩሉ ዘጽረኻ በመንፈስካ ድማ ትመልአና ኣምላኽ ነመስግን ኣለና ተመስገን መንፈስ ቅዱስ መዚ መንፈስ መዚ ሓይሊ ጸጋ ዝህብ ኣምላኽ እዚ መወዳእታ ዘመን ክትወድኦ ይኹን በሓይሊ በስልጣን በፍርሃት በስግኣት ኣይኮነን እዮ ኣምላኽ በመስራሕ እግዚአብሔር ኣብ ዝጸውዓኩም ቦታ ኣፍረይቲ ኮይንኩም ይኹም ትወድኦ እግዚአብሔር ይመስገን ናቲ ዘስግእ ዘበለ ኩሉ ካብ ቅድሜና ዝኣለይና እግዚአብሔር መንፈስ እዩ በትብዓት ክነገልግሎ ከምቲ ዳዊት በዘመኑ ሓሳብ ኣምላኽ አገልግሎ ሓለፈ ከም ዘሎ በዘመንና እቲ ሓሳብ ኣምላኽ ክንገብር ዘመኑ ናይ መንፈስ ቅዱስ ግዜ እግዚአብሔር ይመስገን ናትና ግዜ ድማ እግዚአብሔር ይመስገን ክብርን ኣምላኽ ይኹን ጎይታ ባረኩም እግዚአብሔር ይመስገን እቲ ዝቕጽል ሓሳብ next week ንቀጽባይና ጎይታ ብዙሕ ይባረኩም bless you አሜን አሜን ክብርን ኣምላኽ ይኹን Amen, amen. It's our pastor. Bless you. Bless you. Had this meeting teaching happy. Before we finish, the one I had to look guys, based on implement samarna. So I had to look separate the come here let me open the mic. Okay, the mic's open, so in the guys, you can unmute and you can ask questions. Anyone? Small or Muslim say? Yeah, it's a ball. Yeah. Small or okay. Sure. Anyone? To the answer. Okay. Nati bro, can you pray for us, please? Yes, hallelujah. البيتايس برخبلك هاليلويا كلاتنا هاليلويا إنا زرحنا نفاستك باربينا يقولكم ما يكون كبيتكم كويتا يبارك يسبحك يبازحك مقلات في وصولك يكون بك مرء قال بركة توصل عنه هاليلويا يسوع أما كلنا هي هاليلويا يسوع كريستوس أما كلنا هي هاليلويا هاليلويا نحن سائل منفس أما كلنا الله هاليلويا بيسوع كريستوس الإجابة وين مسكنا كان بارك علينا منفس قدوس وين هاليلويا لأن بلك علينا هلا وين إجابة ربي كبازة حبيوتنا هاليلويا نبارك علينا بس أنا سلزلنا بمل أتمسك بس أنا سلزلنا بملنا نقول حاجة بملنا نقول أملاك تتقبل أما كلنا تمسك هاليلويا إجابة روي هاليلويا بماستر معرض أبيتنا أنا لذا إجابة ربي كتعبينا كتفلتنا كبابون كتوصلنا سلسفتها إجابة ربي تمسكن حجون إجابة ربي نباريخا بزيتا بيسو بحدش كأدو إجابة ربي كتفلسو حدش قالكا بخطب كله قالكا خالدو يكفتلو إجابة ربي هاليلويا أكالكا تأمرات كرئي إجابة ربي انتو بتكون أماليسو يكفت إجابة ربي هاليلويا اتزبلع كايو ماليسو خبلا تخلو سلز وثقالو حيلو سلز وثقالو تمسكن إجابة ربي الجدنا إجابة ربي هاليلويا إكا نتولي دغتا تقبلوا إجابة ربي نتسلي علونا بجيتا بإيسوس كريستوس كل نجر إجابة ربي السوعنا كعيون دعيه صغا عيون سارة بجيتا بإيسوس نبارك علونا إجابة ربي أمانا تجمل كانوا سنة يلقى سلعة نفس أمسا سلعة بصحو تمثل كم في قالوا باركات جبلوا زمننا حالولنا لا
نتعود زمني نأجل قلوب زمني نحيي زمني بإنجاز كريستوس لا ينزل زمني يمكن أن يتحصلوا يتأثرني زمني يسرعوا من يتحصلوا زمن سيزغون قلت منفس قدوس يتمسكن أي بحيلي أي بقلت ومنفس كادنا أجزابي ربي أتني زسفلكانا سفرة أجزابي ربي برهان كوينا سلاني قلت كوينا سلاني قلت بجيتا بي يسمى مسكنا كالنا أبابا كنتم هوارات تسألي يحجون أجزابي ربي وقلاتنا تسألي ألغ بجيتا بي يسمى بتبعت وانجل كافن سبق أجزابي ربي إكادنا أو مركن كامراتي كتدبر يوم عدي مسألي ألنا بجيتا بي يسمى تمسكن تبارا بي يسمى آمين Amen. Amen. Bless you, bless you. Bless you, Natif. Bless you. Thank you. اللهم مسكن. Bless you, Nata Hawaii. And then Facebook along.